ኦኬ፣ ሽኩረን፣ ሽኩረን ኡስታዝ። ሽኩረን ክቡር ጋሻና ኣቶ ዓብዱራሕማን ጣሃ። ስማዕ ኩሉ ተስፋ ገብር። ሞርፊ ሒዘካ ኣለኹ እንደ፣ ሞርፊ ሒዘካ ኣለኹ። እስከ ኣዝማሪኖ ኢድካ መሓፍ ኣብል። ካብ ፌስቡክ ዝመፀት ሕቶ ኣብ መንጎ ክንቅበል ኢና። ሕፅር ዝበለት እያ፣ I think። ኣዝማሪኖ ትሰምዓኒ ተለኻ ምልክት ምሃበኒ። ኣዝማሪኖ፣ ኣነ ማለት ቦክስ ጥራሕ እየ ዝርኢ ዘለኹ። እቲ ግእዝ ይመጻኒ የለን ንዓይ። ኣዝማሪኖ፣ ኣዝማሪኖ፣ ኦኬ፣ ማይክ ንዓኻ። ካብ ኣጋይሽና ካብ ፌስቡክ ትመጽእ ዘላ ሕቶ እያ ማለት እዩ። ካብ ላይቭ ተኸታተልትና። ኣዝማሪኖ፣ ቀይሕ ከነልዕለልካ ትጽበ ጸኒሕካ፣ ኣንታ ከም ገለ ናይ ብሓቂ ወዲ ኣስመራ ኢኻ። ኣዝማሪኖ፣ ሬድ ኦፍ ገይረልካ ኣለኹ፣ ኣራይ በል፣ ሓዛ። ኖ፣ ኖ፣ ኣነ ካብ ፌስቡክ ይመሓላለፍ ኣሎ እዚ ጽሑፋት ብትግርኛ እንድዩ፣ እንድሕር ክንበበልኩም ደሊኹም ሕቶ እንተኾይኑ ግን ክሰደልኩም እየ እቲ ሕቶ። ናይ ምስጋና እዩ መብዛሕትኡ ዝሰድዎ ዘለዉ። እንድሕር ደኣ ሕቶ ኣሎ ግን ባዕለይ መፂአ ክሳይ ምልክት ገብረልካ እየ። ከምኡ እያ ትሰደዋ። ኦኬ፣ እታ ምስጋና ኣመሓላልፋ፣ እታ ምስጋና ኣመሓላልፋ፣ ሓድነትና ደምፃታ ካብ ክሳይ ኣንቢብካያ ተኾንካ፣ ኣነ ስለ ዘየንብባ ዘለኹ ሓበሬታ ንኣድሚና። ሓንቲ ካብኣተን እንታይ ትብል ኣላ ሕጂ? ወዲ መሓሪ ከምዚ ክሰምዕ ከለኹ ሞራለይ ናብ ቦትኡ ይምለስ ኣናብስ ይብለኩም ኣሎ። ወዲ መሓሪ መን እዩ እቲ ሓደ ከዓኒ? ወዲ መሓሪ ኢሉ፣ ኦኬ። ጽንሓኒ። Daddy, can you do this for Shani? I don't feel good. ኦኬ። Now? ያ። ሓደ ኸዓ ናይ ብሓቂ መሃሪ መዛኒ ኣተባብዒ ኣተስፋዊ ዝኾነ ቃልን መልእኽትን እዩ። የቐንየልና ክቡራት ተቓለስትን ኣካላት መሪሕነትን ሰልፊ ናህዳ ግርማይ መንግስተኣብ። ከምኡታት እዩ ዝብል ዘሎ። ሕቶ እንድሕር መፂኡ ግን ምልክት ገብረልካ እየ። Thank you ሓይሉ መንእሰይ። ኦኬ፣ ታንክ ዩ። ካላስ እዛ ሓድነትና ሒዛታ ዘላ ኣውቶቡስ ንሕና ነንብባ የለናን፣ ክሳይ ስለ ትበና ዘላ፣ ኣዝማሪኖ ተኸታተላ ኢኻ። ጸጸኒሕካ እታ ናይ እዛ ካብ ፌስቡክ ትመጽእ ዘላ ንዓኻ ክስታይ ክንበካ ኢና እታ ሓላፍነት ዝያዳ ምስ ሓድነትና እንዳተሓባበርኩም ማለት እዩ። ክንቅጽል ኢና። ኣብ ገዛ ዘለዉ ተኸታተልትና፣ ሪያሊስቲክ ኣለኻ ዶ? ሪያሊስቲክ ሓወይ ኣለኻ? ሪያሊስቲክ ኣለኻ ተኾንካ ሪያሊስቲክ። ኦኬ፣ ሪያሊስቲክ። ብራዚል፣ ኢድካ ሓፍ ኣቢልካ ርእየካ ኣለኹ እንዴ፣ ብራዚል። ክበካ እየ፣ ሪያሊስቲክ ስለ ክስታይ ዝጸንሐ፣ ድሕር ሪያሊስቲክ ኣለኻ። ድሕር ሪያሊስቲክ ኣለኻ፣ ድሓር ክንቅጽል ኢና ማለት እዩ። ዋላ ሞርፊን ከምኡ እውን ኣውጺኣቶ ኮምፒውተር ጸኒሓ። ንኹልኹም ኮምፒውተር ወዲ ገራሓቱ የካሽማኩም ኣሎ እዩ። Go on፣ ሪያሊስቲክ። ኦኬ፣ ቴንክ ዩ፣ ቴንክ ዩ። እስማዕ ተል ምልክት ግበሩልና እሞ ክቡራት ኣሕዋት። ቴንክ ዩ ኣጋይሽና። ንስማዕ ኣለኹ ዶ ኣሕዋት? ኦኬ፣ ቴንክ ዩ። ብጣዕሚ፣ ብጣዕሚ ደስ ዝብሉ መሪሕነት ምንቅስቃስ ኣልናህዳ። ኣነ እኮ ትንሳኤ ኤርትራ ኢለ ክፅውዖም። ከምዚ ዓይነት መሪሕነት፣ ኣብነታውያን ክትኾኑ፣ እቶም ካልኦት መሪሕነት ከዓኒ ከምዚ መፂኦም ንህዝቢ ሓላፍነት ክወስድሎም ኣብነታውያን ብጣዕሚ ደስ ኢልኩምኒ። ኤኒወይ፣ ኣነ ናብ ሕቶይ ክኣቱ እሞኒ፣ ንክፈልሰድዎ፣ ክልተ ሕቶ ድየን ሰለስተ እየን ዘለዋኒ። በታ ቀዳመይቲ እንታይ እያ? ንምንታይ እዩ ምንቅስቃስ ኣልናህዳ ትንሳኤ ኤርትራ ተባሂሉ ዘይፅዋዕ? ምክንያቱ ብሄረ ጀበርቲ ቋንቋ ኣዲኦም ትግርኛ እዩ። ኣይስል ኣለኹ። ስማዕ ተለይሞ ምልክት ግበሩለይ ኣሕዋት። ኣለኹም ሻ? ኦኬ። ምንቅስቃስ ኣልናህዳ ምንታይ እዩ ትንሳኤ ኤርትራ ተባሂሉ ዘይፅዋዕ? ምክንያቱ ትንሳኤ ኤርትራ ቅድሚ ሰለስተ መዓልቲ ፈሊጠ እያ። ከምዚ ዓይነት ጥዑም ቃና እንከሎ፣ ምክንያቱ ድሕር ብዓረብ ክንፅውዕ ተኮይና፣ ኣነ ከም ተዛራቢ ትግርኛ፣ በቲ ሃይማኖት እውን እንተኸይድና ንርእሲኦም እቶም ኮፕቲክ ዝበሃሉ ኦርቶዶክስ ናይ ቋንቋታት ክንጥቀም ንኽእል ኢና። ቋንቋ ኣዴና ግን ከነማዕብል ዘይተመረፀ። ካልኣይ፣ ምንቅስቃስ ኣልናህዳ ከምቶም ካልኦት ምንቅስቃሳት ለሰይ ከም በዓል ሳሆ፣ I think ኩናማ እኮ ይፈለጥኩምን። እሳቶም ናይ ካልኦት ሰብ እውን ክሕወሶም ፈቕዱ እዮም። እዚ ከይፈቕዱ ድዮም? ካልኣይ፣ ኣብቲ ናይ ኣልናህዳ ካልኦት ዓይነታት ብሄራት ክኣትዉ የፍቅዱ ድዮም? ኣብኣቶም ኮይኖም ኣባላት ክንቀሳቐሱ። ሳልሰይተን፣ ብዙሓት ኣብ ምንቅስቃስ ዘለና ሰባት እቲ ናይ ተቃር ወይ እውን ኣብቲ ናይ ሓሳባት ዘሎ ብኸመይ ሓቢርና ንሰርሕ፣ ብዙሓት ሓድነት እንዳፈጠሩ እዮም ዘሎ እሞ ኣልናህዳ ከም ምንቅስቃስ ምስ ሰየኑት ምንቅስቃሳት ናይ ሓባር ስራሕ ክገብር ጀሚሩ ኣሎ። ኣበይ ከበፂሕ ኣሎ ወይ ከዓኒ ሕብረት መን እዩ ሕብረት ገይሩ ኣሎ፣ ኣብ ምንታይ ደረጃ ይበፅሕ ዘሎ፣ እዚአን ምስ ብዙሓት እዩ ተቕርቦ ዝፀናሕኩም። ብፍላይ ከዓኒ እቶም ኣልናህዳ ዘይፈለጥና ዝፀናሕና ብዙሕ ኢና እሞ ተማሂርና ናባኻትኩም ቴንኪው እንዳበልኩ ናባኹም ማይክ። ሃይለ መንእሰይ። ኦኬ፣ ካብ ክልተ ሰለስተ ሕቶ ዶ ክንወስድ? እዘን ናይ ሓውና ዝሓተተን ዳርጋ ሰለስተ ሕቶ እየን ነይረን። ንዓተን ብሕፅር ዝበለ ክንምልሰን እሞ ድሕሪኡ ግን ክልተ ሰለስተ ሕቶታት ወሲድካ ጥምር ዝተባህለ ተበለ ነይሩ ማለት እዩ። ብሓንሳብ ምስ ተመለሰ ነይሩ። እዚኣተን እቶም ኣሕዋት ዳሕራይ ክምልሉ ይኽእሉ ማለት እዮም። መጀመርታ ነተን ሕቶ ዘቕረብካየን ብልቢ ኢና ነመስግነካ። እታ ሽም ዝበልካያ ምናልባት እቲ ናይ ቀዳማይ መስራቲ ጉባኤና ዝረኣየ ሰብ ካብቲ ኣብቲ ጭርሖ ተፃሒፉ ዝነበረ ኣብቲ ስእሊ እውን ኣሎ። እቲ ሽም ብምሉእ ተፃሒፉ ኣሎ ብትግርኛን ብዓረብን ብእንግሊሽን ማለት እዩ። ድሕሪኡ ግን እቲ ኣልናህዳ ዝብል ሽም ብኩሉ ኣብ ብዙሕ ከምኡ ሰብ ስለ ዝፈልጦ ስለ ዝነበረ ብኡ ይኸይድ ፀኒሑ ማለት እዩ። እቲ ናይ ክስታይ ማለት እዩ። ግን እቲ ቀንዲ ትርጓሜኡ እቲ ትንሳኤ ዝብል ክኸውን ወይ ከዓ እቲ ሓድሶ ዝበሃል እውን ክበሃል ይከኣል እዩ፣ እቲ ብትግርኛ ማለት እዩ። ስለዚ ፅቡቅ ኣለካ። ዝበዝሐ ሰብ በቲ ኣልናህዳ ወላ ብኩሉ ብኣኸላለየና ስለ ዝፀንሐ ጥራሕ እዩ እቲ ክስተያት ማለት እዩ። ስለዚ እታ ዝበልካያ ንሳ እያ። ድሕሪ ሎሚ ግን ኣብቲ ዝመፅእ ዘሎ ክስተያት ግን ነቲ ብትግርኛ እውን እንዳተቃልሐ እቲ ሽም ክኸደሉ ዝኽእል ኣገባባት ናብ ከምኡታት ገፁ ከብል ግን እታ መጀመርታ ሰብ ኣብ ኩሉ ሰብ በታ ናህዳ ናህዳ ፈልጣ ስለ ዝነበረ ብኣኣ ትኸይድ ስለ ዝፀንሐት እያ ማለት እዩ። ኮርስ ክትብሎ ዘለኻ ብኩሉ ክፅዋዕ ክኽእል ኣለዎ ማለት እዩ። ሰልሲኡ ቋንቋ እታ ሕዳሰ ሰልፊ ናህዳ ኤርትራ ትብል እውን ክኸውን ይኽእል እዩ። ስለዚ ፅቡቅ ኣለኻ ማለት እዩ። እታ ዝበልካያ ቴንኪው። ስለዚ ኣብቲ ድሕሪ ሎሚ ነውፅኦ ፅሑፋት ይኹን ካልእ ነገር ብሰለስቲኡ ናብቲ ዝምልከቶ ኣካል በብቲ ዓይነት ኣገባብ ዝፀሓፈሉ ክፀሓፍ ተስፋ ንገብር ማለት እዩ። እታ ካልኣይቲ ሕቶ ዘቕረብካያ ብዛዕባ እቲ ክንሰርሓሉ እንደሊ ዘለና ሕጂ ወይ ምስ መን፣ ኣብዚ ምናልባት ኣብ ዝመፅእ ዘሎ ግዜ ኣብ ሓፂር ኣብ ውሽጢ ሰለስተ ሰሙን ኣቢሉ ሓደ ሃገራዊ ባይቶ ዝበሃል ክጋባእ እዩ ማለት እዩ። ካልእ ሃገራዊ ጉባኤ ክግበር ማለት እዩ። ንሱ ዝበዝሐ ኤርትራዊ እቲ ድሕሪ ናይ ኣዋሳ ከም ፅላል ናይ ተቃውሞ ኢሉ ዝመስረቶ ዝነበረ ስለ ዝኾነ ኣብኡ ከዓ ንሕና ከም ውድብ ኣብቲ ሃገራዊ ባይቶ ንኩላትና ከስርሓና ይኽእል ዝብል እምነት ስለ ዝነበረና ነቲ ሃገራዊ ባይቶ ኣብኡ ዘለና ልፍንቲ ንዕኡ ከነሕውዮ ንኩሉ ሓቋፊ ንክኸውን እቲ ፃዕሪ ቀንዲ እዩ እቲ ሓሳብ ማለት እዩ። ሕጂ ኣብኡ ብዙሓት ዝተፈላለያ ውድባት ኣለዋን መዓት ሓጎፅጎፅ ዝነበሮ እዩ እቲ መስርሕ ማለት እዩ። ሕጂ ኣብኡ ክንምለስ ኣይንደልን። እንታይ ነይሩ ከመይ ዝብል ኣርእስትና ንሱ ስለ ዘይኮነ ግን ኣብቲ ሃገራዊ ባይቶ ምስተን ናይ ሃገራዊ ዕማም ከዕውታ ዝቃለሳ ዘለዋ ሃገራውያን ውድባት ብዝተፈላለየ መልክዕን ከምቲ ሓው ዓብድራሕማን ክገልፆ ዝፀንሐ ምስኣተን ሓደ ልፍንቲ ከሰማምዓና ዝኽእል ሓደ ሓባሪ መንገዲ ወይ ከዓ ሮድማፕ፣ ሓደ ከዓ ናይ ስምምዕ ቻርተር ማለት እዩ። ከምኡ ከዓ ባይሎውስ ህንፃ ሕግን ገይሩ ተቀይዱ ዝኸይድ ዝፀንሐ ማለት እዩ። ሕጂ እቲ ሰልፊ ናህዳ ሓደ ኣካል ናይዚ ምንቅስቃስ እዚ ስለ ዝኾነ ብተናፀል እዚ መንግስቲ እዚ ክትገጥሞ ኣይትኽእልን ኢኻ ዝብል ካብኡ እምንቶ ተበጊሱ ኣብ ትሕቲ እዚ እቲ ባይቶ ክሰርሕ ዝፀንሐን ንዑ ንምዕዋቱን ሕጂ ከዓ ብዝሰፍሐ ኣገባቡ ካልኣት እውን ዘይኣትውዎ ንክኣትዉን ፃዕርታት ዝግበረሉ ዘሎ ኣብኡ እዩ እቲ ቀንዲ ክስተት። ብካልእ ካብኡ ሓሊፉ ምስ ገለገለ ውድባት ብተናፀል እውን ክንራኸብ ንኽእል ንኸውን ማለት እዩ። ወይ ከዓ ከምኡታት ርክባት እውን ኣሎ ማለት እዩ። እታ ሳልሰይቲ ሕቶ ግን ኣይ ቲንክ ተፅሒፍካያ ሚስ ገይረ ኣለኹ ማለት እዩ። ተደይኮነ ግን እቶም ካልኦት ኣሕዋተይ ዝሰምዕዋ ንዓኣ እውን ከብልዋ ይኽእሉ እዮም ማለት እዩ። ኣብዘን ዝበልኩም እውን ክምልኡ ይኽእሉ እዮም እቶም ኣሕዋት። እዚኣተን እተን ብሕፅር ክብለን ዝኽእል ማለት እዩ። ፈኢዘን ንሓው ዓብድራሕማን ወይ ኣቡ ሂባ ወይ ከማን ጃስቲስ 2019 ስለ ዘሎ ንዓኣቶም ክህቦም እታ ማይክ። Thank you. ሽኩራን እድሪስ። ኣብኣ እንከለኹ ክምልኣሉ ዶ? እቲ ሕቶታት ብሪያሊስቲክ ዝቐረበ ጽቡቕ ሕቶ ይስማዕ ኣለኹ። እወ፣ እቲ ሓደ ክስምረሉ ዝደሊ ብዛዕባ ሺም ዝምልከት እዩ። ከምዚ ክቡር ሓው እድሪስ ዝመለሶ እዩ። ኣብቲ ተመክሮ ናትና ከም ኤርትራውያን እውን ተጋድሎ ሓርነት ኤርትራ እንተርኢናዮ ብጀብሃ እዩ ዝልለ ማለት እዩ። ሕጂ ሙምኪን ናትና ድኽመት ክህሉ ክእል ይብኡ፣ ናትና ሓላፍነት እውን ንቀፈሉ፣ እቲ ትርጉም እውን ትንሳኤ እዩ ማለት እዩ። ቀጥታ ንምንታይ እቲ ኣብ ትንሳኤ ናይ ህዝቢ ኤርትራ ዝብል እምነት እዩ ነይሩ ማለት እዩ። ኣብ ኩሉ መዳያቱ ካብቲ ሓሳስብኡ ጀሚርካ ስጋዕ እቲ ሓላፍነቱ ብኸመይ ክስከም ኣለዎ ዝብል ሓድሽ ራእያ እንዳፈታ ንቕድሚት ከመይ ክትጉስጉስ ዝብል እዩ ነይሩ። እቲ ሓይልታት ናትና ተዳኺሙ ዝነበረ ብምሉእ ላና ሓድሽ ትንሳኤ ናይ ኤርትራ ዝብል እዩ ነይሩ። ብካልእ ትርጉም እውን ሕዳሴ ኤርትራዊን ክበሃል ይኽእል እዩ ማለት እዩ። ሕጂ ብቲ ዓረቢ ብዝያዳ ኣብቲ ጉባኤ ጀሚሩ ስጋዕ ሕጂ ብናህዳ ስለተለለየ ናይ ናህዳ ሒዙ ኸይድ ኣሎ ማለት እዩ። ከምኡ እውን እቲ ዓረቢ ዝበሃል እውን ሓደ ካብቶም ቀንዲ መሰረታውያን ቋንቋታት ኦፊሻል ቋንቋ ናይ ኤርትራ ስለ ዝኾነ ጸገም እውን ኣይረኣናሉን ማለት እዩ ብናህዳ ክልለ ሰልፍና ማለት እዩ። እታ ሳልሰይቲ ሕቶ ብሓው እድሪስ ዘይሓዛ እንታይ እያ? እታ ናይ እቲ ውድባት ከም ሳሆ ኩናማ ዝተጠቐሰ እቲ ኣባልነተን ዕፁው ክኸውን እንከሎ ሰልፊ ናህዳ ኸ ከመይ እዩ ዝብል ማለት እዩ። ኣነ ብዛዕባ ናቶም ብዙሕ ዝፈልጦ ይብለይን፣ ግን ከም ሰልፊ ንሕና ኩሉ ግዜ ዝኾነ ሰልፊ ከዓ እቲ ኣባልነቱ ኣብቲ መሰረታዊ እምነታቱ እውን ፖለቲካዊ ቻርተር ናቱ ዝኣመነ ኣባል እዩ። ኣባልነት ኣብ ሰልፍና ክፉት እዩ። ብሃይማኖት ወይ ብብሄር ወይ ብካልእ ዝፈላለ ኣይኮነን። ዕግበት ኣብቲ ፖለቲካዊ እምነታቱን ኣብቲ ሕጊ ህንፅኡን ዘሕደረ ኣካል ኣባል ክኸውን ዘፍቅድ እዩ ማለት እዩ። በዚ ኢና ንኣምነሉን እቲ ኣባልነት ናትና ንኩሉ ኤርትራውያን እዩ። ዕፁው ኣብ ጸቢብ ዝኾነ ኣይኮነን ማለት እዩ። እታ ናይ ብዛዕባ እታ ናይ ሓደ እቲ ናይ ሓባር ስራሕ ዝብል ንሕና ካብ ንምስረት ኣትሒዙ ድሕሪ 5 ወርሒ ዳርጋ ካብ ንምስረት ኣብቲ 2006 ኣካል ናይቲ ዲሞክራሲያዊ ኪዳን እዩ ጸኒሑ ሰልፊ፣ ምስ ኩሎም ብማዕረ ክሰርሕ እዩ ጸኒሑ። እቲ ዘሎ ፍልልያትን እቲ ዘሎ ምርሕሓቓትን ካልእ እቲ ታሪኻዊ ጽልዋ ዝነበሮ ንዑታት እውን እንዳተሓጋገዘን እንዳ ኣጽበበን ኣብቲ ቃልሲ ውፅኢት ንኽህልዎ ጋብ እንዳጽበበ ነቲ ኣብ ዝተፈላለየ እዋናት ዝረአ ዝነበረ ናይ ምርሕሓቕ ወይ ናይ ምፍልላይ እውን ዓቢ ታራ ተጻዊቱ ማለት እዩ። ኣብዚ እዋን እዚ ከዓ እቲ ብዛዕባ ኣነ እዛ ሕቶ እዚኣ ዕድል ሂባትኒ ብዛዕባ እቲ ሕጂ ኣብ ደንቢ ተቃውሞ እዚ ናይ ሓባር ስራሓት ዝኸይድ ዘሎ ብዝያዳ ክንዛረበሉ እቲ ኤርትራዊ ሃገራዊ ባይቶ እዩ። ኤርትራዊ ሃገራዊ ባይቶ ኩላትኩም ተኸታተልኩሞ ብሰፊሕ ነዊሕ መስርሕ ዝወሰደ እዩ። ብዙሕ ጻዕርን ዓቕምታትን ከም ኤርትራውያን ዝተዋፈርናዮ እዩ። ይኹን እምበር ልልኣሰፍ ኣብዚ ዝሓለፈ እዋናት ናይ በዓል ቤታውን ካልእን ጸገማት ኣጓኒፍዎ እንታይ እዩ ጸኒሑ ማለት እዩ። ሕጂ ካብዚ ጸገማቱ ተናጊፉ ከም ብሓድሽ ሕጋዊ መስርሑ ጀሚሩ ከመይ ገይሩ ኣብ ቃልሲ ሓላፍነቱ ስከም ዝብል ኢና ንጓዓዝ ዘለና። እቲ ካልኣይ ሃገራዊ ጉባኤ እዚ ጽላል እዚ ብመልክዕ ኣከዋውና ናቱ ፖለቲካዊ ሓይልታትን ሲቪክ ሶሳይቲን ግዱሳት ኣባላት ወይ ባእታታት ዝሓዘለ እዩ። እቲ ሕብረ ኤርትራዊን ብፅቡቅ ዘንፀባርቕ እዩ። እቲ ፖለቲካዊ ስምምዓት ኣብኡ ዘሎ ከዓ ሰፊሕ ዝኾነ ፖለቲካዊ ስምምዓት ስለ ዝኾነ ንኩሉ ክጥርንፍን ንኩሉ ብሓባር ክስርሕ ዝኽእል እዩ ኮይኑ ንኣምነሉ። ከምኡ እውን ነቲ ኣብ ውድባት ወይ ኣብ ካልኣት ጥርናፈ ዘየለ ኣካል ወይ ዜጋታትና እውን ብፍላይ ኣብ ዳያስፖራ ዘለዉ ስደት ዘለዉ ዕድል ናይ ጥርናፍ እውን ዝዓበየ ኣኽእሎ ክህሉ ስለ ዝኽእል ኣብ ትሕቲ ፅላል ናይ ባይቶ ኣድላይነት ኣሎ ንብል ኢና ማለት እዩ። ሓደ ካብቶም ተደኸመሎምን ተሰራሓሎምን ዝተቃለስናሎምን ፅላል ስለ ዝኾነ በቃ ደኺሙ እዩ ተዳኺሙ እዩ ዝበሃል ምኽንያት ብቑዕ ምኽንያት ኮይኑ ይሰምዓናን እዩ። ከም ተመኩሮና ቁኑዕ ተበግሶ እዩ፣ ቁኑዕ ትሕዝቶ ሃገራዊ ፖለቲካዊ ቻርተርን ሮድማፕን ዝወነነ ስለ ዝኾነ ሕጂ እውን ብምሉኣትና ተዋፊርና ህይወት መሊስና ኣብ ናይ ቃልሲ ፀረ እዚ ዲክታተራዊ ገባቲ ስርዓትን ኣብዚ ናይ ለውጢ መስርሕ ዓቢ ኣስተዋፅኦ ክህልዎ ስለ ዝኽእል ከም ኤርትራውያን ከዓ ክሓቁፈናን ንኩላትና ብማዕረ ክስተናግድ ዝኽእል ሓሳብን ራእያን ስለ ዘለዎ ብሓባር ኢና ንሰርሓሉ ዘለና ማለት እዩ። እንተኾነ እቲ ኣብ መንጎናን ኣብ መንጎ ዝተፈላለዩ ውድባት ዘለዉ ከዓ እቲ ዝምድና ናትና ስጋዕ ሕጂ ምስ ኩሉ ናይ ክብሪ ናይ ብሓባር ስራሓትን ኣብቶም ንሰማምዓሎምን ንዕኦም እንዳዕበናን ንዕኦም እንዳሰራሕናን ኢና መፂእና። ብጎኒ ዝመፅእ ፀገማትን ፀለመን ካልእን ኣብ ተመኩሮና ብዙሕ ኣድህቦ ይንህቦን ኢና። ብዙሕ እውን ኣየጋጠመናን። ኣብ ክብርን ኣብ ምክብባርን ዝተመርኮሰ ዝምድና እዩ ዘለና ምስ ኩሉ። ፅቡቅ ዝምድና ኣለና ኢና ንብል። ኣብቲ ናይ ሓባር ስራሕ ከዓ እከለ ውድብ ከምዚ እዩ፣ እከለ ውድብ ከምዚ እዩ ይብል። ኣብቲ ሃገራዊ መቆምያታት ዝሰማማዕ ንዕኡ ቅድሚት ገይሩ እቲ ቅደም ተኸተል ዝብል ብንፁር ኣቐሚጡ ኣብ ቃልሲ ዝዋሳእ ሓይሊ ኩሉ ግዜ ምስኡ ክንሰርሕን ናይ ሓባር ዕማማት ክንዓም ድልዋት ኢና። ከምኡ ኢና ክንሰርሕ ፅኒሕና። የቐንየለይ። ኦኬ፣ ስማዕ ኣለኹ። ትርብሸኩም ከይ ፕራይቨት ገለ መልእኽቲ ስለ ዝመጻ ከፊቶማ ገለ ኣለኹ፣ ደሓን ኣለኹ። ኦኬ፣ ታንክ ዩ፣ ታንክ ዩ። እንዳፈራሕኩ እየ። ክንቅጽል ኢና እሞ ክቡራት ኣሕዋት፣ ብዝተኻኣለ መታን እቲ ግዜ ክስታይ ከይኮነና እቲ ሕቶና ብዝተኻኣለ እንዳሕጸርና ክንከይድ፣ ዋላ ኣጋይሽና እውን ከምኡ ነቲ ሕቶታት ጽሙቕ ብዝበለ መልሲ እንዳሃቡ ንኹልና መታን ክበጽሓና እቲ ግዜ ካብ ዝብል ሕቶ እየ። ጀነራል ጁጁ ኣለኻ ዶ? ጀነራል ጁጁ ኣብ ኣሞ ጥና ሓንሳእ፣ ብራዚል ኣሎ መስለኒ። ውሕጅ ናይ ብራዚል ኣለኻ ዶ? ውሕጅ ናይ ብራዚል፣ ኮቸቪላ ከማን ነይራ እንድያ። ውሕጅ ናይ ብራዚል፣ ኣማዞን ኣለኻ? ኣማዞን። ኦኬ፣ ጎ ኦን፣ ጎ ኦን። ታንክ ዩ። ክብረት ሃበለይ፣ ክብረት ሃበለይ። ታንክ ዩ። ሰላም ኣጋይሽ እሞ ስማዕ ኣሎ ድዩ? ቀይሕ ስለ ዝሃብኩምና ስማዕ ኣሎ ዶ? ኦኬ። ናተይ ሰለስተ ሓፀርቲ ሕቶ ኣለዋ ንኣጋይሽ፣ የቐንየልና። ቀዳመይቲ፣ ኣባል ኣልናህዳ ንኽትከውን እንታይን እንታይን ክተማልእ እዩ ዘለካ? ቀዳመይቲ ሕቶይ፣ ኣባል ኣልናህዳ ንኽትከውን እንታይን እንታይን ክተማልእ ኣለካ? ደሓን ተመሊሳ ነይራ እንድያ ንሱ፣ ቀጽል ኣብተን ክልተ። ሕራይ፣ ሕራይ፣ ሕራይ። እታ ካልኣይቲ ሕቶይ፣ ቋንቋ ዓረብሲ ናይ ኤርትራ ቋንቋ ኣይኮነን። ኣብ ሓደ ሃገር ክልተ ኢንተርናሽናል ቋንቋ ክኸውን ኣይክእልን እዩ ዝብሉ ሰባት ኣብ ኤርትራ ኣለዉ። ምናልባት ትግሬ ተኾነ፣ ኩናማ ተኾነ፣ ዓፋር ተኾነ ጽቡቕ፣ ዓረብ ግን ናይ ኤርትራ ቋንቋ ኣይኮነን ዝብሉ ሰባት ኣለዉ እሞ፣ ነዚ ከም ኣልናህዳ ከመይ ኢኹም ትርእይዎ? ቀዳመይቲ። ካልኣይቲ ኸዓ፣ ኢሳያስ ኢትዮጵያ ዝሽዋ ድዩ ዋላ ዓዲ ጎንደር ዓዱ ገይርዎ ኣሎ። ደንበ ተቃውሞ ኣብ ኢትዮጵያ ክንደይ ዓመት ጸኒሑ? ሕጅስ ናይ ብሓቂ ኣብ ኢትዮጵያ ኮንካ ክስራሕ ይኽእል ድዩስ ዋላ ኢትዮጵያ መሸፈቲት እያ ኮይና ደላ? ታንክ ዩ። ነዘን ሕቶ ናይ ሓውና ገለ ክንውስኸለን ዶ ኣጋይሽ? ክንውስኸለን ፍቓደኛታት ዲኹም ወይስ ክትምልስሉ? ተሃዊኹ እዩ፣ ኣብ ውሕጅ እዩ ዝነብር፣ ኣብ ሪቨር እዩ ዝነብር። ክንውስኽ ካልእ ሕቶታት ይወሰኻ እሞ ብሓንሳብ ክንወስዶም ማለት ኦኬ፣ ታንክ ዩ። ኣነ ከዓ ከምኡ ኢለ እንደ ወይ ይወስ ገለ መታን ክንገብር። ኣልፍ እዩ ዘሎ ሓውና ኣብ ሪጋ። ኣልፍ፣ ቅድሚ ኣልፍ እዩ ነይሩ ደኣ፣ እንታይ ኮይኑ ደኣ ወሪዱ ምስ ኣልዓልኩሉ። ኣልፍ ጎኦን እሞ ደሓንቲ ቅድሜኻ ነበረ ገለ ንዕኡ ክንቦ ኢና። ኣልፍ፣ ንዓኻ መድረኽ። ኦኬ፣ ሓይሊ መንእሰይ። ሰላም ሰላም ሩም፣ ከመይ ኣምሲኹም? ካብ ላዕሊ ንታሕቲ ሰላም ከኣ ኣጋይሽና። ርሑስ ካብላ ንሕድሪ ጀጋኑ ነዘን ሩማት ተፈላለየን ዘለዋ ኣብ ሓደ ከተምፀን ዘላ ብጣዕሚ የመስግና ማለት እዩ። ኣነ ከዓ ነዞም መራሕቲ ናህዳ መንእሰያት ብጣዕሚ የመስግኖም። ሰላም፣ ክቡር ሰላም ይብሎም ማለት እዩ። ናተይ ሕቶ ክልተ ሕቶታት እየን። ሓንቲ ናይ ብሄር ጀበርቲ ኣብ ስደት እያ ቆይማ። መዓስ እያ ቆይማ ኣብ ስደት? ምስ ናይ ጅዳ፣ ቀደም ናይ ጅዳ ነይሮም፣ ናይ ማሕበር ጀበርቲ፣ ምስኦም እንታይ ዓይነት እስስር ኣለዋ? ሓደ። ካልኣይ ከዓኒ ብሄር ጀበርቲ ኣብ ኤርትርያ ዝመፁሉ ግዜ ብዙሓት ሰባት ዝካትዕሉ ካብ ትግራይ እዮም መፂኦም ዝብል ኣዘራርባ ቀንዩ እሞኒ፣ 100 ዓመት እዮም ገይሮም ካብ ትግራይ እዮም መፂኦም ኣብ ኤርትርያ ኣትዮም ብሰራይ ኣትዮም ገለመለ ዝበሃል ኣሎ እሞ ቁሩብ ከዓ ንዑ ክትገልፁልና። ጀበርቲ ዝበሃል መዓሰ እዩ ኣብ ኤርትርያ መሰረት ማለት እዩ? ብጣዕሚ የመስግነኩም ማለት እዩ። ማይክ ንዓ። ኦኬ፣ ክንውስኽ ሓንቲ ኣጋይሽና፣ ክንውስኽ፣ ምክንያቱ ደሓን ሰለስተ ገለ ስለ ዘለዉ፣ ብዙሓት ኣለዉ ኣጋይሽ ሎም። ሓንቲ ማሻላ ትባሪካላ። ክንውስኽ እሞ ምልክት ምሃቡኒ። ላስት ሓታቲ ሓደ ክውስኽ ዶ ካብ ሪጋ ዘሎ ወይስ ነዚአን ቅድም ክትምልሱ? ናይ ክልቲኦም ኣሕዋት ኣብ ሪጋ ዝነበሩ ዝሓተቱ፣ እወ፣ ሓሙሽተ ኣለዎ። እወ፣ እወ። ኦኬ፣ ኣቡ ሂባ፣ ማይክ ንዓኻ ክቡር ጋሻና። ኦኬ፣ ኦኬ። እንደገና ንኩሎም ኣሕዋትን ኣሓትን ምስጋናይ የቕርብ። ኣነ እተን ሕቶ ብኣማዞን ዝቐረባ ንዐን ክምልስ እየ ማለት እዩ። እሱ እንታይ እዩ? እቲ ሓደ እቲ ከምኡ እውን ኣብታ ዝሓለፈት ሕቶ መሊሳ እያ ማለት እዩ። ኣባልነት ክኸውን ኣብ ሰልፊ ናህዳ እቲ ቀንዲ ከማልኦ ዘለዎ እንታይ እዩ ንዝብል፣ ኤርትራዊ ኮይኑ ዕድሚኡ ካብ 18 ንላዕሊ ኮይኑ፣ ወዲ ተባዕታይ ይኹን ጓል ኣንስተይቲ ብዘይ ኣፈላላይ ናይ መትከላት ናይ ሰልፍን ፖለቲካዊ ቻርተሩን በቲ ናይ ሕጊ ህንፃ ናቱ ተማእዚዙን ተቐይዱን ክሰርሕ ኢሉ ዕግበትን እምነትን ዘለዎ ኣካል ናይ ሰልፊ ኮይኑ ክቃለስ ምሉእ መሰሉ ይሕለወሉ ማለት እዩ። ከምኡ እውን ከም ኤርትራዊ ብዚ መስርሕ ናይ ቃልሲ ግቡኡ የወፊ ማለት እዩ ንምእንቲ እቲ ዕላማ ንምዕዋት። እዚ ሓደ እዩ። ብሕፅር ዝበለ እቲ መልስታት ክወሃቦ፣ ቋንቋ ናይ ዓረብ ወይ ሉቓ ዓረብያ ኣብ ኤርትራ ቦታ የብል፣ ሃገራዊት እያ ወይ ካብ ወፃእ ዝመፀት እያ ዝብል ብዙሕ ከምኡታት ኣለዎ። ግን ንሕና ከምቲ ዓንተው እውን ዝሓበሮ ኣብቲ መደረ ዘቕረቦ ከም መእተዊ ሓው ዓብደራሕማን፣ እዚ ከም ውርሻ ዝወሰድናዮ፣ ካብ ኣርባዓታት ጀሚሩ ኣያታትናን ኣባሓጎታትናን ከመይ ኢሉ ህዝቢ ኤርትራ ብሓባር ይጓዓዝ ንዝብል ንኩሉ ኣብ ኩነታት ናቶም ሪኦም፣ እቲ ዝሓሸ ዝብልዎ ዝተረዳድኡሉን ዝተሰማምዑሉን ብበርለማን እዩ ማለት እዩ። ስለዚ ካብኡ ተበጊሱ ተበጊሱ እዩ ድማ እቲ ኤርትራ ነቒሉ ነዘን ክልተ እዚአን ከም ቋንቋ ኤርትራ ኣሚኑለን ክቃለሰለን እውን ጸኒሑ። ስጋብ ሕጂ እውን እዚ እምነት እዚ ኣብ ቦትኡ እዩ ዘሎ። ስለዚ ከምዚ ረቋሒታት እዚ እንዳጸናሕካ ምፍታሽ እውን ኣብ ዘየድሊ ናይ ፍልልያትን ምስሓብን ምእታው ነቲ ቀንዲ ዝድለ ዘሎ ንዕኡ ንምብጽሑ ዕንቅፋታት ኣብቲ ህዝቢ እውን ዘየድሊ ፍልልያት ምፍጣር እዩ ዝብል እምነት ኣለና። እቲ ቀንዲ ሕጂ እቲ መሰረታዊ እምነታት ስለ ዝኾነ እዚታት ንሕና ካብዚ ነቒልና ነቲ ህዝቢ ዘየፈላልይን ኣብ መስርሕ ናይ ቃልሲ ስለ ዘለና እዚ ሕጂ ወላ እውን ዝኾነ ኤርትራዊ መሰል ኣለዎ ነዚ ሕቶታት እዚ ከልዕል። ግን ኣብ መጨረሻ ህዝቢ ኤርትራ ኣብቲ ጥጡሕ ዝኾነ ኩነታት ቅዋሙን ሕግታቱን ዘቐምጠሉ ብበርለማን ገይሩ ንዝኾነ ይኹን ናይ ኤርትራ ኩነታት ዝሓለፈን ዘሎን ክዛተየሉ ይኽእል እዩ። ኣብዚ እዋን እዚ እቲ ቀንዲ ጸገማት ዘሎ በዝርድኣና እቲ ኩነታቱ ዘይኮነ ሕቶታት ምልዓል ነቲ ቀንዲ ህዝብና ዘሳቕዮ ዘሎ ከርተት ናይ መከራ፣ ናይ ናብራ፣ ናይ ስደትን ጥምየትን ዕርቃንን ገዲፍካ ኣብዚ ከምዚ ከም ደንበ ተቃውሞ ኣብዚ ከምዚ ጭቕጭቕ ምእታው ነቲ ስልጣን ናይ ዕድሚኡ ምንዋሕ ኢሉ ዝኸይድ ዘሎ እዩ ንወስዶ፣ ከምኡ ጌርና ኢና ንወስዶ ማለት እዩ። ስለዚ ብከምዚ እዚኣ መልሲ ይበላ። ካልእ ብዛዕባ ናይ ኣሳያስ ኣብዚ እዋን እዚ ሽዋ ጎንደር ይብል ኣሎ። ኣብ ኢትዮጵያ ኮንካስ ምቅላስ ከመይ ሕጂ ንዝብል ንሕና ከም ሰልፊ ናህዳ ኤርትራ ክምስረት ከሎ ኣብ ሱዳን ተመስሪቱ ምቹእ ኩነታት ነይሩ ኣብቲ እዋን እቲ ማለት እዩ። ድሕሪኡ ግን እቲ ምንቅስቃስ ስለ ዘይተፈቐደ ብስርዓት ናይ ሱዳን ክትወፁ ኣለኩም ስለ ዝተባሃለ እቲ ዝቐረበ ቦታ ክንንቀሳቐሰሉ ንኽእል ፈቓደኛታት ዝኾኑ ናይ ኢትዮጵያ እዩ ነይሩ። ናብኡ ግዒዝና ማለት እዩ። ኣብኡን ክንነጥፍ ጸኒሕና ኣለና እውን ስጋብ ሕጂ። ዝኾነ ኮይኑ እንታይ እዩ እቲ ቀንዲ እቲ መትከልን እቲ ዕላማን ካብ ሃለወ ቦታ ወሳኒ ይኮነን። ኣብ ዝኾነ ኮንካ ኣብ ዓለም ክትቃለስ ግዴታ እዩ ማለት እዩ። ስለዚ ብዘፍቀዶ ዝኾነ ኤርትራዊ ኣብ ውሽጢ ኢትዮጵያ እንዲ ኮይኑ ክቃለስ፣ ኣብ ካልእ ቦታ ኮይኑ ክቃለስ በቲ ዘፍቅዶ ኩነታት ናቱ ጸጥታ ሓልዩ እዚ ወላ ሓንቲ ጸገም ኣለዎ ኢልና ኣይንርእዮን ማለት እዩ። ግን ንሕና እቲ ዝገዝኣና ኩነታት ናይ ሃገርናን ድልየት ናይ ህዝብናን ንምፍጻም እዩ። እዚ ካብ ኮነ ናብቲ ልኡላውነትና ነረጋግጾ ኣብ ኢትዮጵያ ሃሊና ማለት ኢትዮጵያ ትገዝኣና ወይ ብናቶም መምርሕን ብናቶም ድልየትን ንኸይድ ማለት ኣይኮነን። ልክዕ ኣብ ዝኾነ ሃገር ኣሎ እቲ ናህና ናጻ ኮይና ንቃለስ ምዃንና ውሳነ ኣብ ኢድና ድልየት ናይ ህዝብናን ናይ ሃገርናን ረብሓን ጥቕምን ዝሕሉ ኮይኑ ንኸዶ ማለት እዩ። ስለዚ ብሕፅር ዝበለ እቲ ግዜ ንኩሉ ክኣክል በዚኣ መልሲ ይህበለን። እታ ካልኣይቲ ንኣሕዋት ይገድፈሎም ማለት እዩ። ሽክራን። እወ። ስማዕ ኣለኹ ዶ? ቀጽሉ ኣጋይሽና መልስ። እወ ኣለኻ። ስጋብ ሓይሊ መንእሰይ ዝመጽእ ቀጽል ጥራሕ። ጽቡቅ፣ ዝሰምዓካ ኣለና። ጽቡቅ። ኦኬ። እተን ሕቶ ክልቴን መስለኒ ናይ ጀበርቲ መዓስ መጺኦም፣ ገለ መጺኦም፣ ካብ ገለ መጺኦም፣ እዚኣ ቁርበ ንዝለናዮ መድረኽን እዚ ኣኪቡና ዘሎ መን መዓስ መፂኡ ናይ ምዝራብ ኣይኮናን ተኣኪብና ሎሚ። ንስርዓት ከመይ ነልግሶ ክንቃለስ ኢና ቀሪብና። እዚ ዓይነት ሕቶ ኣብዚ እዋን እዚ ከም ሕቶ ዝሓትት ሰብ ካብቲ መድረኻዊ ጉዳይና ከርሕቐና ዝደሊ ኢልና ኢና ንሪኦ። ሎሚ መን መፂኡ፣ ትማሊ መን መፂኡ፣ መፃሕፍቲ ኣሎ ሓውና ክትንብብ ትኽእል ኢኻ። ናይ ቀረባ መፅሓፍ ተደሊኻ እውን ናይ ዶክተር ሙስጠፋ ዘይዳ ከተንብብ ትኽእል ኢኻ። እንተ ደኣ መን መዓስ መፂኡ፣ መን መዓስ ከይዱ፣ ኣብዚ ኢሎ ነይሩ ሓወይ። ስርዓት ኣሎ ክነልግሶ ንደሊ፣ ከመይ ጌርና ነልግሶ? ኣብ መንጎና ዘሎ ዘይምርዳእን ዘይምትእማምን፣ ዘይምትእምማን ከመይ ነጥፎ? ኣብዚ ትርእስቲ፣ ስለዚ ናብዚ ዝሕግዘና ክትሕግዙ ኣሕዋት ንላበወኩም። ኣብ ሸንኮለል ግን ኣይ ፍቃደኛ ኣይኮንናን ኣብዚታት ክንኣቱ ማለት እዩ። እቲ ኣገዳሲ ጉዳይ ኣብዚ ጉዳይ ደጋጊመ ክዛረቦ ዝደሊ ኣሕዋት፣ ስርዓት ኢሳያስ ይኹን ስርዓት ሃይለ ስላሴ ነዚ ሕብረተሰብ ኣብ ሸንኮለል ክነብር ዝፀዓረ እዩ። እቲ ቀንዲ ኣብ ዘብፅሖ ክትከና ስለ ዝኸኣለ ኣብ ታሪኽና ኣይንግደስ፣ ታሪኽና ኣይንፈልጥ ስለ ዝኾንና እዚ ዓይነት ሕቶታት ይመፀና ማለት እዩ። ህዝቢ ኤርትራ ታሪኹ ዝፈልጥ ኢሳያስ ይኹን ካልኦት እውን ኣይምተፃወትሉን። እዚ ህዝቢ ሃብታም ህዝቢ፣ ታሪኽ ዘለዎ ህዝቢ፣ ብሓድነት ዝነብር ህዝቢ እዩ። ዓንተቦይ እውን ትንክፍ ኣንቢለ ነይረ። ኣብኡ ቁሩብ ናይ ክልተ ሰብ ደቂ ኤርትራ፣ ታሪኽ ከመይ ከም ዝነበረ ምናልባሽ ንታሪኽ ዘዘንግዑ ከነረድእ ናይ ክልተ ሰብ ታሪኽ ክገልጽ ኣፍቅዱለይ። ዓንተቦይ ትንክፍ ኣቢለ ሓሊፈያ ነይረ። እሳ ኸኣ ናይ ደግያት ሓሰን ዓሊ፣ ሓደ ካብቶም ሃገራውነት ኤርትራ ዝቃለስ ዝነበረ፣ ኩሉ መጻሕፍቲ ዝምስክሮ። እዞም ሰብኣይ እዚኦም ኣብ ናይ ኣርባዓታት እንግሊዝ ንእስላምን ክርስትያንን ከዋግእ ፈተነ ዝገበሮ፣ ሃይለ ስላሴ እውን ሓዊ ዝኣወደሉ፣ ገለ ደቂ ክርስትያን ተቐቲሎም ተባሂሉ ኣስላም እዮም ቀቲሎሞም ኢሉ ሃይለ ስላሴ ክዋጡ እንከሎ፣ ኣብዚ ጉዳይ እዚ ደግያት ሓሰን ዓሊ፣ ወልደኣብ ወልደማርያም፣ ሙፍቲ ኢብራሂም ሙኽታር፣ ጳጳስ ናይ ኤርትራ ኣብቲ እዋን ነበሩ፣ ኮፍ እዚ ጉዳይ ከህድኡ፣ ውግእ ሕድሕድ ከይኣቱ ኤርትራውያን ዓበይቲ ዓዲ ኮይኖም ተረዳዲኦም፣ ጳጳስ ናይ ኤርትራ ኣብቲ እዋን ነበረ ሰሚዕዎም፣ እዚ ጉዳይ እዚ ናይ ኤርትራውያን ኣይኮነን፣ ኣስላም ኤርትራ ከምዚ ይገብሩን እዮም፣ ኢትዮጵያ ከተጻልኣና ትገብሮ ዘላ እንግሊዝ ከኣ ዘሳውሮ ዘሎ እዩ ተባሂሉ ዓበይቲ ዓዲ ኣዝሒሎሞ፣ ደግያት ሓሰን ከኣ ሓደ ካብኦም እዩ ነይሩ። እዞም ሰብኣይ እዚኦም ብታሪኾም ጥልያን ኣገዳሲ ሰብ ስለ ነበሩ፣ ደቂ ኣስመራ እንተሊኹም ኣኽርያ፣ ካብ ኣኽርያ ንዕዳጋ ሓሙስ ዝኸይድ ጎደና፣ ጎደና ደግያት ሓሰን ይበሃል ነይሩ። እቲ ሓደ ጎደና ንዕዳጋ ዓርቢ ዝኸይድ ናይ ኣኽርያ ጎደና እውን ንታሪኽ ክትፈልጡ፣ ጎደና ፊተውራሪ ዓሊ በኺት ሕመድ ይበሃል ነይሩ። መን እዩ ፊተውራሪ ዓሊ በኺት? ፊተውራሪ ዓሊ በኺት ማለት ቀዳማይ ምስሌነ ናይ ኣኽርያ፣ ናብዚ ካርነሽሙን ዘመሓድሩን ፍሸይ መራራ ዘመሓድሩን ሰብኣይ ኮይኖም፣ ኣብ ግዜ ጥልያን ንኣኽርያ ዘማስሑ ዝነበሩ፣ ኣብዚ ከባቢ ዝነብሩ ክርስትያን ዓበይቲ ዕድሚኦም ንቤት ንባብ ክኸዱ ዘይክእሉ ዝነበሩ፣ ኣብ እንዳ ፊተውራሪ ዓሊ በኺት ቀሪቦም ቤተ ክርስትያን ክንሰርሕ ደሊና ኢሎም ምስ ሓተቱ፣ ፊተውራሪ ዓሊ በኺት ከኣ በየናይ ገንዘብኩም ክትሰርሕዎ ኢሉ ሓቲትዎም። ኣሚንና ትገብሩልና ኢሎሞም፣ ዋዕ ሕራይ ኢሎም። እዛ ትፈልጥዋ እንድሕርኩም ኣስመራ እንዳ ገብርኤል ትበሃል ወይ እንዳ ቅዱስ ገብርኤል ትበሃል ኣብ ኣኽርያ፣ ታሪኽ ሕተቱ። ፊተውራሪ ዓሊ በኺት ብመጀመርያ ዝሃነጽዋ ንእሽተይ ገዛ ንሶም እዮም ነይሮም። ሓደ ኣስላማይ ቤተ ክርስትያን ዝሰርሕ፣ እዚ ዘይፈልጥ ኣግኣዚ፣ እዚ ዘይፈልጥ ጅሃዲ እንተልዩ ቦታ የድለ። ኤርትራ ሓቢር ተኸባቢርናን ተፋቒርናን ንነብረላ ኢና። ሃይማኖት ጠንቂ ኮይኑ ኣይፈልጥን፣ ወገን ጠንቂ ኮይኑ ኣይፈልጥን። ነዞም ሰብኣይ እዚኦም ከኣ ጎደንኦም ብጥልያን ተመስኪሩሎም ጎደና ፊተውራሪ ዓሊ በኺት ተባሂሉ። ካብ ኣኽርያ ንዕዳጋ ዓርቢ ገጹ ዝኸይድ ጎደና። ሃይለ ስላሴ ኣየልገሶን እዚ ጎደናታት እዚ፣ ደርጊ ኣየልገሶን እዚ ጎደናታት እዚ፣ ስርዓተ ኢሳያስ ግን ኣልጊስዎ። ስለምንታይ? ታሪኽ ክጠፍእ ኣለዎ። እዚ እቲ ፖሊሲ ናይ በዓል ኢሳያስ። ህዝቢ ኤርትራ ታሪኹ ክድምሰስ ኣለዎ። እቲ ናይ ሓቢርካ ምንባር ብፍቕርን ብስምምዕን ብተኸባቢርካን ከልግስ ኣለዎ። ክፈታትነና ኣለዎ፣ ከባልዓና ኣለዎ። ከምዚ ሓደ ሓውና ሕጂ ዝሓተተን ማለት እዩ። መን ትግረ መዓስ መፂኡ፣ ብሌን መዓስ መፂኡ፣ ትግርኛ መዓስ መፂኡ? ኤርትራ ጥልያን ዝሰርሓ ሃገር እያ። ኣብኣ ዝነብር ከ ኤርትራዊ እዩ። ብጀካ እቶም ከዳዓት። ንኢሳያስ ከማን ወዲ ተንቤን ኤርትራዊ ኢና ተቐቢልና ኣለና። ስለዚ ኣሕዋት፣ እቲ ዘሰማምዓና ታሪኽ ኣቦታትና ንፍለጥ። ህዝቢ ኤርትራ ከዓ ኣብ ሰረቱ ይመለስ፣ ኣብ ሕጊ እንዳቦኡ ይመለስ፣ ኣብ ታሪኹ ይመለስ። ዓቢ ዝናብር ታሪኽ ኣለና። ነዚ ከጥፍኦ እዮም ህግደፋውያን ህርጉት ዝብሉ ኣለዉ። ካብ ዝኣትዉ ቃልሲ ኤርትራ ሳዕ ሕጂ ዓቢ ታሪኽ ዘለዎ ህዝቢ፣ ኣብዚ መታሕት ይኹን ኣብዚ ምድሪ ብሌን ይኹን ኣነ ዓብየሉ እየ። እንዳ ዝኾነ ክርስትያን ብሌን ስጋደት መስገዲ ኣብቲ ገዛ ኣላ። ሰላት ተኣኸለ፣ ሰላት ከኣኺሉ ኢሎም የዘኻኽሩኻ የብልናን። ኣፀ ሃይለ ስላሰን ኣፀ ኢሳያስን እዮም ዘምፅኦሞ። ምስኡ ኻ ክጓሓፍ እዮም። ከምቲ ሃይለ ስላሰ ተጓሓፉ ቀሪቡ እዩ። ናይ ብሓቂ ቀሪቡ እዩ። እቲ ምትእምማን ጠፊኣ ነበረት፣ ተመሊሳ ኣላ። ተመሊሳ ኣላ። ኩሉ እቲ ምስኡ ዝዕንድር ነበረ፣ ምስኡ ዝሃለል ነበረ፣ እዚ ሰብ እዚ ኣታላልን ከዳዕን ምዃኑ መብዛሕትኡ ኤርትራዊ በፂሕዎ ኣሎ። እዚኣ እታ ተሐጉስ ሎሚ ምሸት ክንፈልጣ ዘለና ኤርትራውያን። ተቐራሪብና ኢና ኣሕዋት። ተታሊልና ነርና፣ ተዓሽና ነርና፣ ተገሪህና ነርና። ሕጂ ግን ንሃገርና ካብዞም ሓቢርና ንሃገርና ብዲሞክራስን ብሕውነትን ብፍቕርን ንብራ ክንገብራ ኣብ ኢድና እያ። ሕጂ ኣብ ሃለውለው ከይኣተና በዚ ሎሚ ምሸት ዝሰማዕና ናይ ሰለስተ ሮማት ሓድነት ክትሰምዕ ከለኻ ኣብዚ ዘተባብዕ ዜና የለን። ስለዚ ናይ ምትብባዕ ቃላት፣ ናይ ምትብባዕ ሕቶ ወይ ናይ ምፍላጥ ሕቶ ነቕርብ። ንሕና ሰልፊ ናህዳ ኤርትራ ሃገራዊ ውድብ እዩ። ንሃገር ዝቃለስ ቅድሚ ኩሉ ቀደም ንሃገርና ተቃሊስና፣ ካብ 40 ስጋዕ ሕጂ ንሃገርና ንሰርሕ ዘለና። ቅድም ሃገር፣ ልኡላውነት ኤርትራ ቅድሚ ኩሉ። ካብ ሎሚ ዝኸፍእ ከዓ ሓደጋ ኣይወደቐትን ኤርትራ። 50 ዓመት ሓቢእዎ ነበረ ሰብኣይ ምስጢሩ ወፂኡ። ሓቢርና ሃገርና ነድሕን። ኣዕራብ ኣይጠቕሙና፣ ኣምሓራ ኣይጠቕመና፣ ንሕና ኤርትራውያን ዋናታት ጉዳይ። ህግደፍ ምስ ስዑድያ፣ ምስ ኢማራት ይኺድ፣ ምስ ዝኸደ ይኺድ። ቅድሚ ሕጂ እውን ሃይለ ስላሴ ዓለም ምስኡ ነይሩ እዩ። ንኸቢረ ቀትልዎ ከለኹም ኩልኹም ዝክሩ ኢኹም። ንዓይ ክትቀትሉኒ ትኽእሉ ኢኹም፣ ዕላማይ ግን ክተጥፍዋ ኣይትኽእሉ ኢኹም። ደቂ ኤርትራ ኸ ዕላማ ከቢረ፣ ዕላማ ኣቦታትና፣ ዕላማ ወልደኣብ፣ ዕላማ እብራሂም ሱልጣን፣ ዕላማ ራእሲ ተሰማ ኣብ ሓቂ ብፂሕናዮ። ታሪኽ ዘሎና ህዝቢ ኢና። ኣጆኹም፣ ኣጆኹም፣ ኣብ ሓድነትናን ኣብ ምትእምማንናን ጥራይ ንቕረብ። ዘይጠቅም፣ እዚ ልምሸት መፂና ዘለና ክንረዳዳእ፣ ክንቀራረብ፣ ክንፋለጥ። ብዙሕ ፀለመ እዩ ተኻይዱ ብልዕሊ ሰልፊ ናህዳ። ብዙሕ ፀለመ ብህግደፋውያን ተላእኹ፣ ብግዳማውያን ተላእኹ። ብሓቂ፣ ብሓቂ ነዚ ሰልፊ ናህዳ ብዙሕ እዮም ቀጥቂጦሞ። ንሕና ደቂ ኤርትራ መስላም እውን ክስታናይ ወዲ ዓደይ ንኣይ ሕሸኒ ካብ ኣስላማይ ናይ ደገ። እቲ ክርስትያናይ እውን ከምኡ ክብል ኣለዎ። ካብ ክስታናይ ናይ ትግራይ ድዩ ናይ ኣሜሪካ ኣስላማይ እዩ ዝቐርቦ ብቐዳምነት፣ ምስኡ ደሙን ረሃፁን ዘፍሰሰ። ስለዚ ሰልፊ ናህዳ እዚኣ ትኣምን። ወዲ ሃገር ኤርትራዊ እዩ ሓዋ፣ እዩ ማወታ፣ እዚ እዩ መቓልስታ። ኣሕዋት ኣይንዓሹ፣ ሃገር ኣብ ሓደጋ እያ ዘላ። ሃገርና ናይ ምድሓን ቀዳማይ ርእሲ ንሃብ። ሰልፊ ናህዳ ኸዓ ቀዳማይ ርእስታ ሃገር ኤርትራ ናይ ምድሓን እዩ። ቀደም ንሃገር ክሳድና ሂብና፣ ሕጂ እውን ንሃገር ኩልና ኤርትራውያን ክሳድና ንሃበላ። የቐንየለይ። ቁሩብ እንተናሃርኩ ኣይትሓዙለይ፣ እቲ ጉዳይ ቁሩብ ከቢድ ስለ ዝኾነ እዩ። የቐንየለይ። ሰላም ዓለይኩም። ኦኬ፣ ኣሰላሙ ዓለይኩም። ጽቡቕ፣ ክንቅጽል ኢና። ይስማዕ ኣለኹ ዶ? ታንክ ዩ፣ ታንክ ዩ። ጽብቕቲ እያ። ዋላ ሕድሪ ጀጋኑና እውን ንሕና ንሓድነትና ዘይበለ ካባና ይፈለ እዩ። ህዝቢ ኤርትራ ንሕና ንሓድነትና ዘይብል ዜጋ ካብ ህዝቢ ኤርትራ ይፈለ። ከምኡ እዩ ትጭርሖ፣ ከምኡ ክቕጽልካ እዩ። ኣብዚ እዋን እዚ ንመለኽትን ጠለምትን ክንስዕሮም እንተኾይንና ከም ህዝቢ ንሕና ንሓድነትና ንዕኡ ዘይብል ከዓ ካባና ይፈለ። ጀነራል ጁጁ ኣለኻ ዶ? ጀነራል ጁጁ ኣለኻ እንተኾንካ ክንቅጽል። ኮምፒውተር ኣውፅያ ተእትወካ ኣላ። ኣበይ ደኣ ኣለኻ? ሬጋኻ እዩ ነይሩ ኣቐድም ኣቢሉ። ጅጁ ኣለኻ ተኾንካ፣ ሕቶ ኣለካ ተኾንካ። ኦኬ፣ ጎ ኦን። ስማዕ ኣለኹ ዶ? ስማዕ ኣለኹ ዶ? ሓደ ሓደ እስከ ስማዕ ኣለኹ ዶ? ስማዕ እንተለየ። ኦኬ፣ የቐንየለይ፣ የቐንየለይ። ሓይሊ መንእሰይ ከዓ ፅቡቅ ኔርካ። ዘዝማሪኖ ርኢኻ ለቕማፅ እንድዩ ጉቦ ልሚዱካ። ሕልፍ ኣቢልካ እምበር ኣነ ነይረ ቀዳምኒ። ስለዚ መጀመርያ ደሓን ካብ ላዕሊ ስጋብ ታሕቲ ኩልኹም ኤርትራውያን ሃገራውያን ከመይ ውዒልኩም? ከመይ ኣምሲኹም? በብሰዓትኩም። ቀፂለ፣ ክቡራት ኣጋይሽ ብጣዕሚ የመስግን። ብጣዕሚ ፅቡቅ ኣስተምህሮ ኣብ ልብና እዩ። ንስኹም ከዓ ኣይትሰኣኑ፣ እንኳዕ ናትና ኮንኩም ይብል። ኣስዒበ ናተይ ሕቶ፣ ኣብ ሃገርና ኤርትራ ኣብ ኣርባዓታት እንድሕር ደኣ ኣቦታትና ኣስላምን ክስታንን ደርሆ ሓሪዶም ኣብ ቁርኣንን ወንጌልን ምሒሎም ሓንቲ ኤርትራ፣ ኤርትራዊት ኤርትራ ናይ ክስታንን ኣስላምን ተኸባቢሮም ዝነብሩላ ኣሚኖም ቃልሲ ኣካይዶም እንድሕር ደኣ ናፅነት ኣምፂኦም ፀላኢኦም ኣባሪሮም ኢልና ኣሚንና ኣብ 91። ኣብዚ ሕጂ ሰዓት ሰልፊ ኣልናህዳ ዘካይዶ ዘሎ ቃልሲ ትሕቲ እምነተ ምስልምና ኣብ ብሄር ዘተኮረ ጀበርቲ ክብል ከሎ ነዚ ሕድሪ ናይ ኣቦታትና እሞ ከዓ ብዓወት ዝተረጋገፀ ሓደ ንሓድነት ኤርትራውያን ዘመስከረ ናፅነት ኣለና እንዳበልና ከለና ንኩሉ ምስሊ ኤርትራ ዘሳተፈ ሃገራዊ መኣዲ ቃልሲ ተኻይዱስ ኤርትራ ባሕራ፣ መሬታ፣ ምድራ ልዕላዊት ኮይና እናበልና ከለናስ ሕጂ ሰልፊ ኣልናህዳ ንጀበርቲ ዝውክል ውድብ ጌርናስ ሓርነት ክነረጋግፅ ኢና ክንብል ከለናስ ኣብ 21 ክፍለ ዘመን ስነ ፍልጠታዊ ኮይኑ ዶ ይስምዓኩም? የስርሕ ዶ? ብመንፅር ናይዚ ኸ ነዚ ንኹንኖ ኩሉ ግዜ ናይ ኦሪታዊ ቃልሲ ናይ ኣግኣዝያን ንምንታይ ፍለ ካብዚ? እዚኣ ሓንቲ እያ። ካልኣይቲ፣ ኣብ ሃገርና ኤርትራ ሓደ ምልካዊ ስርዓት ኣሎ። ን28 ዓመት ኣብ ሕቑ ህዝቢ ኤርትራ ብምልኪ ዝገዝእ ንኩሉ ካብ ኩሉ ብሄራትን ካብ ኩሉ እምነታትን ዘለዎ ኢልና እንድሕር ኣቐሚጥናዮ፣ ንሕና ኤርትራውያን ኣብዚ ሰዓት እዚ ቀዳምነታትና ምልጋስ ምልኪ ምትካእ ኣብ ዑናናቱ ፍትሒ እንድሕር ኢልና ኣሚንና ብብሄር፣ ብሃይማኖት፣ ብዓሌት፣ ብኣውራጃ ክንቃለስ የምሕረልና ዶ? ነዚ ብግምት ብምእታው ከ ቃልሲ ሰልፊ ኣልናህዳ እዋናዊ ወይ ከዓ ንምስሊ ህዝቢ ኤርትራን ንሕቶታት ህዝቢ ኤርትራን ብቀዳምነታት ዝውክል ኢልኩም ዶ ትኣምኑ? እዚኣ ከዓ ካልኣይቲ እያ ማለት እዩ። ከይንወሓልካ እታ ሳልሰይቲ ከዓ እንተነዊሓ ነዊሓ በለኒ። እታ ሳልሰይቲ ከዓ፣ ኣብዚ ግዜ እዚ ህዝቢ ኤርትራ ንኩሎም ኣብ ምፍራስ ምልኪ ህይወቶም ዝወፈዩ፣ ዝተኣስሩ፣ ዝተመቕሑ፣ ጨውዩ ዝሞቱ ዘለዎ ክብሪ ብሓደ እዩ ዝኣምን ኢለ እየ ዝኣምን። ኣብዚ ዝሓለፈ ዝነበረ ናይ ነብሶም ይምሓሮም ኣቦና ሓጂ ሙሳ ናይ ኣኽርያ ናይ ሓንቲ ቤተክርስትያን ወይ ሓንቲ መስጊድ እምነት መሰላ ስለ ዝተጋህሰ ዘልዓሎ ተቃውሞ ብክብሪ ዝሪኦ ሃገራዊ ሕቶ እዩ። እንተኾነ ግን ኣብዚ ግዜ እዚ ኣሕዋትና ኣመንቲ ምስልምና ብሓፈሻ ከዓኒ ሰልፊ ከም በዓል ሰልፊ ኣልናህዳ ውዕውዕ ዝኾነ ሰላማዊ ሰልፊ ተገይሩ። እቲ ኣብ ርእሲኦም ዝተገብረ ስጉምቲ ብምኹናን እዚ ከዓ ንድግፎ ኢና ከም ኤርትራውያን ማለት እዩ። እንተኾነ ግን ብድሕሪኡ ሓደ ሚስተር ብርሃነ ኣብርሄ ዝበሃል ተጋዳላይ ንሕቶታት ህዝቢ ኤርትራ ዝምልስ ዝብድህ ካብ ቅድሚኡ ዝነበረ ኩሉ ምንቅስቃሳት ብትብዓት ብምፅሓፍ ብቃል መልእኽቲ ኣተሓላሊፉ ንህዝቢ ኤርትራ ከተስእ ዝበቕዐ ግን ምንቅስቃስን ኣሕዋትና ኣመንቲ ምስልምና ብሓፈሻ ሰልፊ ናህዳ ከዓ ብፍላይ ንናቱ ጅግንነት ወይ ከዓ ንናቱ ንትንሳኤ ኤርትራ ዘበርከቶ ዓብዪ ናይ ህይወት ሕቶ ዘለዎ ዓቢ ኣበርክቶ ንሓርነት ኣብ ምድጋፍ ዝተራእየ ሪኣክሽን ግን ምስቲ ናይ ኣቦና ሙሳ ኮይኑ ክሪኦ ከለኹ ነቲ ህግድፍ ናይ ኣኽርያ ምንቅስቃስ እስላማዊ ምንቅስቃስ እዩ ዝበሎ ንዕኡ ኣብ ግምት ብምእታው ንሓርነት ፀፀር እንዳደርበኻስ ንህግድፍ እምኒ ወይ ከዓ ደንጎላ ምቕባል ዶ ኣይከውንን? የቐንየለይ። ፅን ኢልኩም ዝሰማዕኹምኒ። ነዊሑ ኣይነው ግን ድሕር ነዊሑ ኣሕፅር ኣቢልኩም መልሲ ካባኹም ክፅበ እየ። የቐንየለይ። ኩሉ ክብርታትና ክምለስ ሓቢርና ንቃለስ። ማይክ ፍሪ። ኦኬ ጀነራል፣ ቁሩብ ኣንውሕ እንዲኻ ኣቢልካዮ፣ ከምዚ ንሰራዊት ክስታይ ትህብ ዘለኻ እንዲኻ ኮይና። ኣጋይሽ ክንቅፅል ክንውስኸሉ ዶ? ሰለስተ ኣቕሪቡ ኣሎ ጀነራል ጁጁ። ክንውስኸለን ዶ ኣጋይሽና ምልክት ምሃቡኒ? ብጻይ መርሓባ፣ መርሓባ። ክንውስኸለን፣ ሪኪ ኣሎ ተዘይተጋገ። ኦኬ፣ ያ፣ ሪኪ፣ ሪኪ። ኦራይት። ስማዕ ዘለኹ እስኪ ሓደ ሓደ። ስማዕ ኣለኻ፣ ጽቡቕ ስማዕ ኣለኻ። ኦራይት። ኣጋይሽና እንቋዕ ብደሓን መጻኹም ኣናህዳ። ኣነስ እንታይ ክብል ደልየ፣ ኣናህዳ ወይ ከዓ ብሄረ ጀበርቲ ብሃይለ ስላሴ፣ ዳሕራይ ብመንግስቱ፣ ሕጂ ከዓ ብኢሳያስ ሰለስተ ግፍዒ ተገፊዕኹም። ግን ድሕሪ ናጽነት በዚአን ካልኦት ብሄራት መጀመርታ እቲ ምእሳርን እቲ ንዓኹም ምቕንጻልን ሲ ሽዑ እዩ ተጀሚሩ። ግን ስቕ ኢልና ስለ ተዓዘብና ድዩ ወይ ከዓ እስኹም መሰልኩም ዘይሓተትኩም ድዩ ኣብዚ ደረጃ እዚ ሕጂ መሰልኩም ንክትሓቱ ከለኹም ንምንታይ ሕጂ ተበጊስኩም ኢሉ ሰብ ታሽሙ ከም ሓድሽ ነገር ተሰሚዕዎ፣ እቲ ክትእሰሩ ከለኹም ከተብሉ ከለኹም ኩላትና እተን ካልኦት ዝተረፍና ንፍረጅ ነርና። ሕጂ ግን መሰልኩም ክትሓቱ መጀመርኩም ከዓ ንቃወም ኣለና። ሕጂ ሲ እቲ ናይ ምንታይ እቲ ድኽመት ድዩስ ወይ ከዓ ተጠሊምኩም ኢኹም? ንስኹም ንሃገር ትቃለሱ ከለኹም ኩሉ ሰብ ነንብሄራ ውድብና ጌርና፣ ኩላትና ጌርና። ኣነ ሳሆየ ናትና ውድብ ጌርና፣ ኩላትና ተቃሊስና። ናትኩም ከምኡ ዘይምግባርኩም ስለ ተኸሓድኩም ዲኹም ሕጂ ዋ በዓል ሰብ ካብ ጠለሙና ናትና ክንገብር? እዛ ቀዳመይቲ። ካልኣይቲ ኸ ዓንዲ ሕቆ ህድሞ ናይ ቃልሲ ህዝቢ ኤርትራ ጀበርቲ እዩ። ስለዚ ጀበርቲ ምስ ተሃረመ ዲና ንሕና ሕጂ ኩላትና ምትእምማን ተሳኢኑ፣ ብሕልፊ እስላማይ ክስታናይ ናይ ሓባር ረቋሕ ኣብ ኣርባዓታት ዝሓቁፍ ጀበርቲ ምስ ተሃረመ ንዓና ዝጥርንፈና ሰንሰለት ዝኣስረና ስለ ዝሰኣልና ዲና እቲ ጀበርቲ ምስ ተሃረመ ድኽመት ናይ ጀበርቲ ድኽመት ናይ ህዝቢ ኤርትራ ኮይኑ ዘሎ? እዛ ካልኣይቲ እያ። ሳልሰይቲ፣ ሓደ ግዜ ሕሩይ ተላበይሩ ኣብ ሎንዶን መፅዩ፣ ቋንቋታት እየን እምበር ብሄር ዝበሃል የሎን፣ እንዳታት እዩ፣ ሰርዋታይ ከምዚ ዝበሃል ኢሎም ኩሉ ቋንቋታት። ሕጂ ግን እቲ ዘሎ መንግስቲ ብሄራት ገይሩ እሞ፣ መን እሞ ክንብለኩም ኢና ኣይኮናን እንተኢልኩም ኢሉ ከም መላገፂ ዝቕርቦ ቃላት ገይሩ ዝዛረቡ እሞ ሕጂ ቋንቋታት ደን ነይረንሲ እንዳታት ዳሕራይ ብሄራት ካብ ተባህሉ ስለምንታይ ዝናህዳ ደንጊዩ ተበጊሱ? ስለምንታይ መሰሉ ስጋብ ብረት ዘልዓሉ ኣለዉ ከም ሳሆ ከም ካልኦት፣ ስለምንታይ ቀልጢፉ ዘይተበገሰ? ስለምንታይ ስጋብ ሕጂ ብትዕግስቲ ተጸብዩ? ዳሕራይ ከዓ፣ እዚ ቀደም ንሕና ምስ ጀበርትን ምስ ክሳብ ሕጂ ጀበርቲ ክዛረብ ከሎ ብመልሓሱ ንፈልጦ ነርና። ሕጂ እስላማይ ድዩ ወይ ጀበርቲ ድዩ ክስታናይ ቀሺን ሸኽን ክዛረብ ከሎ ንፈልጦ። ሕጂ ግን እቲ መርሓባ ሰላም ዓለይኩም ዝበሃል ነበረ ዓርቢ፣ እቲ ዱዓ ዝበሃል ነበረ ናብ ጸሎት። እዚ ሕጂ ኣናህዳ ናብ ብጋሴ ቀይር ይበሃል። እዚ ሕጂ ሲ ካብ ምንታይ ካብ ድኽመት ድዩ ሲ ወይ ከዓ እቲ ቋንቋኹም ምድኻም እዩ? የቐንየለይ። ማይክ ፍሪ። ኦኬ፣ ኣይ ቲንክ ስማዕ ኩሉ ተስፋ ገብር ኣጋይሽና ነዘን ቀሪበን ኣይውድኡን እዮም። ድሕር ማይክ ናዮም ዞም ናይ ፓልቶክ ሕቶታት ናቶም ደርዘናት እዩ፣ ደርዘናት እዩ። እንዳፈሪሖም ከማን ሰለስተ ዘቕርቡ ዘለዉ። ቀጽሉ፣ ቀጽሉ። ታንክ ዩ። እሺ፣ ሽክራን ኤለምሴ። እዚአን ከምልስ ከም ዝበልካዮ፣ ቁሩብ ኣብቲ ትዕዝብቲ ክነብል። ሕጂ እንታይ ይመስለኩም ኣሕዋት? እቲ ሓደ እቲ ሕቶታት ናይ ሕልና ምዃኑ፣ ኣጸቢቕና ንርዳእ። እቲ ካብ ሓልዮት ከም ተበገሰ እውን ንርድኦ ማለት እዩ። እቲ ሃገራዊ ሓልዮት ማለት እዩ። እቲ ናይ ጀነራል ናይ ሪኪ ዘሎ እንታይ እቲ ሓደ፣ ኣንሕና ልክዕ ኣብዚ እዋን እዚ እቲ ጉዳይ ናይ ካብ ኣርባዓታት ጀሚሩ ኩላትና ብዙሕ ትምህርቲ፣ ብዙሕ ተመክሮ ናይ ኣቦታት ዝተሰገረ ነገራት ንርኢ ኢና ማለት እዩ። እቲ ኩነታት ሽዑኡ እንታይ እዩ ነይሩ? መን እዩ ነይሩ እቲ ጸላኢ? እታ ኤርትራ እንብላ ዘለና ኣብ ትሕቲ እንታይ ዓይነት ኩነታት እያ ነይራ ዝብል ዝተፈላለየ መድረኻት ኢና ዘለና። እዚ ሓደ ክንስምረሉ ዘለና ነገር እዩ ማለት እዩ። ኤርትራ መዋእላ ኣብ ትሕቲ ሰንሰለታዊ መግዛእቲ እያ ነይራ። ንመጀመርያ ግዜ ናጽነታ ኣረጋጊጻ ትሕቲ ሃገራዊ ስልጣን ኣብ 91 እዩ ጀሚሩ ማለት እዩ፣ ሓርነት ናይ ኤርትራ ማለት እዩ። ብሓደ ድምፂ ከዓ ኩሉ ኤርትራዊ ኣድሚፁ ብሬፈረንደም 93 ከዓ ንምሉእ ናፅነት ኢሉ ማለት እዩ። እቲ ፍልልያት ኣብ ኣርባዓታት ሓምሳታት ዝነበረ ብናይ ሓባር ቃል እዩ ተመሊሱ ብዚ ናይ ናፅነት። العبرة بالخواتيم ይበሃል። ያኒ ብኸመይ ተጀሚሩ? እዚ ናይ ባህርያት ናይ ቃልሲ እዩ። ኩሉ ግዜ ነናቱ ኢንተረስት፣ ነናቱ ሓሳባትን ድሕሪ ባይታን ናቱ ረብሓታትን ገለመለን ጸለግለግ ዝብል ነገራት ስለ ዘሎ መጀመርያ ኩሉ ግዜ ከምኡ እዩ። ግን ብምንታይ ተደምዲሙ ክንብል እንከለና ብዓወት ተደምዲሙ ሃገራዊ መንግስቲ ከዓ ንመጀመርያ ግዜ ባዕሎም ኤርትራውያን ነፍሶም ዝመርሑላን ስልጣን ኣብ ኢዶም ኮይኑ ማለት እዩ ድሕሪ ናጽነት። ሕጂ እዚ ሓደ ረቋሒ እዩ። ኣብ ምንታይ ኢና ሕጂ ዘለና? ኣብዛ ሕጂ ዘላ ህልውቲ ኤርትራ ኢና ንካይድ ዘለና ቃልሲ። እዚ ኣብ ምንታይ እዩ ዝወስደና ሕጂ? ኣብቲ ግዜ እቲ ኣቦታት ይኹኑ ካልኦት ይኹኑ ኣብ ጉዳይ ሃገር እዩ ነይሩ መሰማሚዖም፣ ኣብ ጉዳይ ሃገር እዩ ከዓ መፈላለይኦም ነይሩ። ሕጂ ንዓና ዘሰማምዓናን ዘፈላለየናን ከዓ ድሕነት ናይቲ ሃገር እዩ፣ ምዕናው ናይቲ ስርዓት እዩ። ግን ኣብቲ ዝተፈላለየ ሕቶታት፣ ብሄራዊ ሕቶታት ይኹን ካልእ ዓይነት ሕቶታት ይኹን፣ ዋላ ዜጋ፣ ሓደ ዜጋ ኣነ ኣብ ትሕቲ እዚ ስርዓት እዚ ሃገራዊ ስርዓት ኢለ ዝኣመንክዎ ከምዝን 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 ክጓነፈኒ ኣይቅበሎን እየ ኢሉ ክምክት መሰሉ እዩ። ዝኾነት ገጠር፣ ዝኾነት ሃገር፣ ከተማ ንበል፣ ወይን ገጠር ንበል፣ ቁሸት፣ እቲ ኣብ ካልእ ዘሎ ዕብየትን ልምዓትን ኣባይ ንምንታይ ዘይበፅሐ፣ ፅርግያ ንምንታይ ዘይኣተወና፣ እዚ ተገይሩልና ዝብል ሕቶ ብሓባር ድዮም ብኢንዲቪድዋል ክሓቱ መሰሎም እዩ ይብልና እዩ። ኣብቲ እዋን እቲ ከመይ ጌርካ ካብቲ መግዛእቲ ክትገላገል እዩ ነይሩ። መድረኽ ምስ በጻሕካ፣ ኣብ ናጽነትካ ምስ በጻሕካ ከዓ ሙሉእ መሰላትካ ምስ ዝጎድል፣ ነዚ መሰላት እዚ ጎዲልኒ ኣሎ ኢልካ ክትቃለስ ኣብ ትሕቲ ሃገራውነት ኢኻ ትቃለስ ዘለኻ ማለት እዩ። እቲ ሃገራውነትካ ኣረጋጊጽካ ነቲ ካልእ መሰላትካ ክማልኣልካ ከዓ ትቃለስ ኣለኻ። ስርዓት እኮ ኢሳያስ ኢሳያስ ስለ ዝኾነ ወይ ሻዕብያ ሻዕብያ ስለ ዝኾነ ዝጸልኦም የለን። ግን በቲ ተግባራትን በቲ ፖሊሲ ዝተኸተሉ ኣብ ዕንወት ዘምርሑናን ኢና ንጸልኦም ዘለና። እዚ ክግበር እንከሎ ግን ከምቲ ኣንተወይ ዝበልና ኣብ መልክዑን ኣብ ዓይነቱን ዝተፈላለየ ጸገማት እዩ ሓሊፉ። ዝተፈላለየ ወጻዕታት እዩ ሒዙ ክቐርብ ጸኒሑ። ሓደ ካብኡ ብዛዕባ ጉዳይ ናይ ጀበርቲ ክንዛረብ ከለና ሓደ ትሕቲ እዩ ዝበሃል የለን። ንምንታይ? ዋላ ኣብቲ እስልምና ይኹን ከም ሂውማን ወይ ከም ሰብ እውን ንፈልጦ ኩሉ ግዜ እቲ ኣድማሳዊ መሰላት ዝበሃል ብመጀመርያ ክሕሎ ዘለዎ እዩ። እቲ ሕብረተሰብ ጀበርቲ ኣብቲ ሓባር ወፅዓ ምስ መላእ ህዝቡ ሓደ ወፅዓ በፂሕዎ ኣሎ ማለት እዩ። ከምቲ ኤርትራዊ ዝበስብሶ ዘሎ ግን ኣብቲ ኣድማሳዊ መሰላቱ ከዓ ፍሉይ ኣሎ። ኣብቲ ናይ መንነቱ ሕቶ ማለት እዩ፣ ናይ ክሕደት ጉዳይ ኣጋጢምዎ ማለት እዩ። ኣንሕና ብእምነትና ኣብ ኤርትራ ግደፍ ዶ እኩብ ማሕበረሰብ ታሪኻዊ መንነትን ኣመፃፅኣን ኣስተዋፅኦን ዘለዎ ብዜጋ መልክዕ እውን ተወፂዐ እንተኢሉ እዚ ሕቶ እዚ ናይ ኩሉ ደላይ ፍትሕን ሃገራውን ክኸውን ኣለዎ። በዚ መልክዕ ኢና እውን እቲ ጉዳይ ናይ ጀበርቲ ሃገራዊ ጉዳይ ምዃኑ ኩሉ ደላይ ፍትሒ ሃገራውን ከዓ ክፈልጦ ኣለዎ። ቀሊል ይፈታትሕኡ ከዓ ምዕሩግ ዝኾነ ምሕደራን ፍትሓዊ ዝኾነ ሕግን ምዝህሉ ብዲሞክራሲያዊ ኣገባብ ዝፍታሕ ሕቶ እዩ። ሕጂ ግን ንምንታይ እዩ በዚ መልክዕ እዚ ተጠርኒፉ ዘሎ? ንምንታይ እዩ በዚ መልክዕ እዚ ተወዲቡ ዘሎ ዝበሃል ጉዳይ ተኣማሚኑ ምስ ሙሉእ ሕልንኡ ሙሉእ ዓቕሙ ክዋሳእ ምስቲ ካልእ ከዓ ኢዱ ከየሕፀረ ኢዱ ሂቡ ኣብቲ ናይ ሓባር ዕማምን ኣብቲ ናይ ሓባር ዕላማን ከዓ ብሓንሳብ ምስራሕ ክብል እንከሎ ጀበርቲ ይኹን ሰሆ ይኹን ዓሳውርታ ይኹን ካልእ ይኹን ብሕጂ ዝመፁ ከዓ መርሓባ ኢልካ ኢኻ ትቕበሎ ማለት እዩ። ምንታይ ሃገራዊ ግቡኡ ምስ ፍሉይ ሕትኡ ኣተሓሒዙን ኣተኣሳሲሩን እዩ ዝሰርሕ ዘሎ። መዓስ እቲ ፀገም ዝመፅእ? ኣብቲ ብቐደም ክስርዑ ዘለዎም ኣብኡ ችግር ምስ ዝርከብ ናይ ብሓቂ ክሸግር ይሽዑ ማለት እዩ። ከም ሰልፊ ንሕና ሕቶ ናይ ጀበርቲ ሕጂ ክምለስ ኣለዎ ዝብል እምነት ይብልናን። ግን ከም ጀበርቲ ሃገራዊ ግቡኡ ክገብር ኣለዎ። ኣብቲ ሃገራዊ መቆምያታትን መትከላትን ከዓ ክሰርሕ ኣለዎ። በዚ መልክዕ ኢና ከዓ እዚ ባይታ እዚ ናይ ቃልሲ ንዕኡን ንኻልኦት ደለይቲ ፍትሒ ኤርትራውያን መኣዲ ናይ ቃልሲ ወይ ባይታ ናይ ቃልሲ ተኸፊቱሎም ዘሎ። ብዝኾነ ይኹን ዓይነት መልክዕ ኣብ ጸቢብነትን ኣብ ትምክሕትን ሕሉፍ ታሪኽ ናይ ኤርትራውያን ዝፈንፈኖምን ብሕጂ ሕልሞም ግሁድ ንኽገብርዎ ከም ኣጋዝያን ድዮም ካልኦት ድዮም ክወዳደር ዘይክእል እዩ። መሰለይ ዝብል ኣካል ኣብታ መሰሉ ደው ምስ ዝብልን እዩ እምበር መሰሉ ኣብ መሰል ናይ ካልኦት ከዓ ዝጭጭሕን ብጠንቂ ዝዛረብን ከምዚ ኢኹም ክትኮኑ፣ ከምዚ ኢኹም ክትኮኑ ዝዓድና ኤርትራዊ ጀበርቲ ይኹን፣ ሳሆ ይኹን፣ ዓፋር ይኹን፣ ኩናማ ይኹን፣ ናራ ይኹን፣ ካልእ ይኹን መሰሉ ረጋጊጹ ናይቶም ካልኦት መሰላት ምዝግጽ እዩ ኤርትራዊ ዝኸውን። እዚ ኣብ ኣሕዋት ኣጋዝያን ንሪኦ የለና። ዋላ እቲ መልክዕ ናይ ጥርናፊኦም በቲ ዝደልይዎ ይጠርነፉ፣ ግን ቅርሕንትን ጽልእን ሃገር ክሃንጽ ከም ዘይክእል ከዓ ኩላትና ንርድኦ ኢና። ባይታ ይነበሮን ኣብ ታሪኽ ሕሉፍ ናይ ኤርትራ፣ ሕጂ ከዓ ባይታ እውን ክህልዎ ኣይኮነን። መሰልካ ምስ መሰል ናይ ጸምን ብመሰል ናይቶም ካልኦት ምስ ተሓቶን እስኻ ጽምብል ኢልካ ክትረአን እቲ ካልእ ትሕተኻ ክረኣይን ዜጋ ኩን ኢንዲቪጅዋል ሕብረተሰብ ኩን ካልእ ሃይማኖት ኩን መሰልካ ክትቃለስ ግን ብመሰልካ መሰል ፍሉይ ሕቶ ክኸውን ይብሉን እውን መሰል ውፁዕ ናይ ኩሉ ሕቶ እዩ። በዚ መልክዕ ኢና እውን ንኩሉ ፍትሓዊ ሕቶ ዘለዎ ንኩሉ ተወፂዐ ኣካል ኮይኑ ተጠርኒፉ ክቃለስ መርሓቦ። ቃልስና እውን ምስቶም ካልኦት ብሓባር ኮይንና ክንቃለስ እንከለና ከዓ መርሓባ ኢሎም እዮም ዝቕበሉና። እቲ ድልሃመት እውን ዘሕወዝውዞ ሰብ ከዓ ንዚታት ክፈሊ ዘይክእል እዩ። እቲ ዕላማ ሓደ ይኹን፣ እቲ ሽቶና ኣብ ሓደ ይኹን፣ እቲ ጸጸርና ኣብ ሓደ ንደል ዘለና ኣብ ነድሕድሕድና ኣይኮነን። ኣብ ሓደ ጸላኢ እዩ ዘለና፣ ሓደ ዕላማ እዩ ዘለና። ኣያትና ብዲሞክራሲያውን ብሰላምን ብሰላማውን ኣገባብ ክፍትሑ ዘለዎም ኣብዚ እምነት ኣለና፣ ንጹር እምነት ከዓ ጽባሕ ኣብ ጥሩፍነት ወይ ናብ ብረት ምስካም ዶ ኣብ ካልእ ዶ ዝኸደሉ ኣብነት ይብሉን ጀበርቲ። ብሕጋዊ ኣገባብ፣ ብስልጡን ኣገባብ ከም ኤርትራዊ ዜጋ ንመሰሉ መኪቱ ክረጋግጾ ዝኽእል ባእታ እዩ ዝብል እምነት ኣለና። እምበኣርከስ እቲ ጉዳይ ናይ ጀበርቲ ክንልዕሎ እንከለና ሓደ ብጸቢብነት ዝተበገሰ ኣይኮነን፣ ኣብ ጽልኢ ናይ ካልኦት ዝተመርኮሰ እውን ኣይኮነን፣ ኣብ ትምክሕቲ እውን ዘየለ እዩ። ኣብ ሙሉእ መሰላት ናይ ካልኦትን ፍትሒ ንዕኡን ንኻልእን ዝኣምን ሕብረተሰብ እዩ። እዚ ጥርናፊኡ እዚ ሃገራዊ ግቡኣቱን መንነቱን መጻኢ ዕድላቱን ክውሕሰሉ ዝኽእል ዓይነት ውዳብ መሪጹ ኣሎ። ኣብ ቃልሲ ከዓ ምስ ኩሉ ኢደይ ኢደይ ኢልካ ናይ ሓባር ሓላፍነት ዝስከመሉ ዘሎ እዩ። በዚ መልክዕ ኢና ንርእዮ ማለት እዩ። ሕጂ ካብኡ ሓሊፈት፣ ሓሊፉ ዝመፀ ሕቶታት ናይ ሓጂ ሙሳ ዝብል ማለት እዩ። ናይ ሓጂ ሙሳ፣ ሓጂ ሙሳ፣ ረቢ ርሓመሉ፣ ንጀበሎ እንሻላ። ንስለ እስልምና፣ ስለ ጀበርቲ ወይን ስለ ተምሃሮ ናይ ድያ ጥራይ ኣይኮነን። ከም ኤርትራዊ ዜጋ ይግባኣኒ እዩ መሰለ እዩ ኢሉ ተቃሊሱ። በዚ መልክዕ ንርድኦ ናይ ሓጂ ሙሳ። እተን ብንጹር ዝበለን እዚአን ነይረን። ግን ተበግሶ ናይ ሓጂ ሙሳ ወይን እቲ ተርእዮ ናይ መድረሰተ ድያ ብምሉኡ ንመጀመርያ ግዜ እቲ ናይ ፍርሒ ቴሮር ዘእተወሎም ስርዓት ህግደፍ ብጋህድን መጀመርያ ግዜ ከምዚ ሃገራዊ፣ ከምዚ ህዝባዊ ናዕቢ እዩ ነይሩ። ኣንሕና እቲ ህዝባዊ ናዕቢ ኢና ብኣኽብሮትን ብዝያዳ ኢናዮ። እቲ መስዋእቲ ሓጂ ሙሳ ቅድሚኡ ተሰውኡ ክቡራት ኣቦታት ኣለዉ። እውን ተሰዊኡ እዩ፣ ካልኦት እውን ተሰዊኦም ብህይወቱ እንከሎ ዝተቃለሶ እውን ይዓቢ ንገጅፍን ነይሩ። ግን እዚኣ ናይ ለውጢ ክስታይ እያ ነይራ፣ መሓጣ እያ ነይራ። መድረኽ፣ ዓቢ መድረኽ እዩ ነይሩ። ካብቲ ንነዊሕ እዋን ፈሪሑ፣ ደኒኑ ዝኸዶ ዝነበረ ህዝብና ንመጀመርያ ግዜ ኣይፋልካን ንሞት እውን ንመሰልና ድልዋት ኢና ኢሎም ደው ዝበሉሉ እዮም። ማዕረ ማዕሪኡ፣ ናይ ክቡር ቀዳማይ እውን ሚኒስተር ዝነበረ ኣቶ ኣብርሃም፣ ልክዕ በዚ ኣኽብሮት ኢና ንርእዮ። ግን እንታይ እዩ መንገዲ ከፊትሉ ህዝቢ እኮ ከምዚ እንዳበለ ዝብል ጉዳይ መስ መፀ፣ እቲ ጭቡጥ ከዓ ሕጂ እቲ ኩነታት ናትና ናበይ ገጹ ኸይድ ኣሎ ምስ በረሀ እቲ እምቢታ ናይ ህዝብና እንዳገፍሐን እንዳዓበየን መስከደ፣ እዚ ውዲት ዝኸይድ ዘሎ፣ ኣብ መንጎ ኢሳያስን ኣብይ ኣሕመድን፣ ደይምዕሩግን ንህዝብታት ክብሪ ዘይርእይን ኣካይዳ መስተረኣየ፣ እሱ ጥራይ ዘይኮኖ ካልኦት እውን ብጋህዲ እቲ ሕቡእ ኣጀንዳ ይኹን ካልእ፣ ጽለግለግ ዝብል ዝነበረ፣ ብዙሕ ክዛረቡሉን ንመጀመርያ ግዜ ንሰምዖም ዘለና ምስጢራትን እውን ኣለዉ። ሃገራዊ ግቡኡ ገይሩ ኣሎ። እሱ ጥራይ ዘይኮነ ኣብ ደገ ኮይኑ ዝጣቕዕ ዝነበረ እውን ኣብዚ እዋን እዚ ይኣክል ክብል እንከሎ ምስ ሰቡ ባይታኻን ቦታኻን ምሳና ኣብ መንጎ ደለይቲ ፍትሒ ክፉት እዩ፣ ኣህለን ወሳህለን ኢልና ንቕበሎ ማለት እዩ። ከምኦም የብዛሕዮም፣ እቲ ዝኸደ ናይ ሌላን ጉሌላን ኣይኮነን፣ እቲ ጀበርቲ ወይ ኣስላማይ ዝኾነ ኣይኮነን፣ እዚ ክስታናይ ወይ ናይ ሻዕብያ ስለ ዝኾነ ኣይኮነን። በዚ መልክዕ ኢና ንርእዮ። እቲ ናይ ኩላትና ተሳትፎ እዩ ነይሩ። በይኑ ሰልፊ ከዓ ዝወነኖ ሰላማዊ ሰልፊ፣ በይኑ ዝወፅኦ ወይ በይኑ ዝተግበሮ ወይ ሰላማዊ ሰልፊ ኣይነበረን። ኣብቲ ናይ ድያ ይኹን ኣብ ካልእ፣ ማዕረ ማዕረ ደላይ ፍትሒ ኮይና፣ ዝተሳተፍናዮም እዩ። ግን ካምበይን፣ ካብ ስርዓት ኢሳያስ ጀሚርካ ካብ ውሽጢ፣ ከምቲ ኣንተወይ ዝገልጾ ዝነበረ ክቡር ኣቦ ዓብደልዓዚዝ ሓንሳብ ናይ እስላም ይብል፣ መሊሹ ከዓ ናይ ጀበርቲ ይብል። ስጋዕ ሕጂ እውን ብጭቡጥ፣ ኣብ እስሪ ቤት ዘይወፁ ዝነበሩ፣ በይኖም ፈልዮም፣ ጀበርቲ ጥራይ እዩ፣ ኣሲርዎም ጸኒሑ። ስጋዕ ሕጂ ምስቲ ኣብ ደገ ዘሎ ምንቅስቃስ ናይ ናህዳ ብጸቢብ ኣረኣእያ ስለ ዝረኣዮ፣ ናህዳ ኣለዎ፣ ናይ ናህዳ እኹም እንዳበለ እዩ ስጋዕ ሕጂ ክባሳብሶም ጸኒሑ ማለት እዩ። ግን እቲ ንጹር ህዝባዊ ተበግሶ እዩ። ሃገራውያን መሰሎም እዮም ዝሓቱ ነይሮም። እዚ ከዓ፣ ኣስላማይ ይኹን ክስታናይ ይኹን፣ ኩሉ ንተባብዖን ኣብ ጎኑ ኢና ዘለና። እቲ ንካይዶ ዘለና መስርሕ ኣብ ደገ ይኹን ኣብ ውሽጢ ከዓ ምስ ኩሉ እዩ ዘሎ፣ ምስ ኩሉ እዩ ዘሎ። ወላ መሲልዎ ህግደፍ ጀበርቲ እዮም እሞ ንጀበርቲ እዮም ዝድግፉ ዘለዉ ዝብል ተረድኦ እንተለዎ ጌጋ እዩ። እቲ ናትና ዝምድና ብፍላይ ከዓ ምስቶም ዓበይቲ ኣቦታት ኣብ ውሽጢ ምስ መላእ ህዝቢ ኤርትራ እዩ ዝካየድ ዘሎ። ናይ ኣቦና ኣንጦኒዮስ ይግድሰና፣ ቤተክርስትያናት ካቶሊክ ዘጋጥሞም ዘሎ ይግድሰና፣ ቤንጤ ዘጓንፎም ዘሎ ጀሆቫን ከዓ ይገድሰና። ፍትሒ ንኩሉ እዩ። እቲ ኣብ ፍትሒ ማዕርነት ኢና ንደሊ ዘለና እምበር ኣብ ፀቕጢ ማዕርነት ሕቶ ኣይኮነን። ካብ ፀቕጢ እዚ ክንገላገል ኣለና ዝብል እምነት እዩ። እምበኣር እዚ ሕጂ ዝመፅእ ዘሎ ሕቶ እንታይ እቲ እምነት ዝብል እዩ። እቲ ህዝቢ ጀበርቲ ዝኸዲዕና ዝብሎ ኣካል እንተሎ ሻዕብያ እዩ። ንጀበርቲ ጥራይ ዘይኮነ ከዓ ንኩሉ ኤርትራዊ እዩ ከዲዑ ዘሎ። ሽዑ ብኣግኡ ዘይበረሃሎም ሕጂ እንዳበረሃሉ ንኩሉ ኣርኪብልና ኣሎ። ኩላትና ኣብ ወፅዓ ሓደ ኢና ዘለና። ኩላትና ተረዲእና እዩ። እቶም ናይ ትማሊ ቀንዲ ተኣመንቲ ናቱን ቀንዲ ደገፍቲ ዝነበሩን እውን ሎሚ ምሳና ዝስርዑ ኣለዉ። ሃገራዊ ሕልናኦም ዝደረኾምን ንሃገር ኢሎም ዝተቓለሱን ብጭብጢ ይረኣዮም ኣሎ። እቲ ክሕደት ጀበርቲ የለን ዝብል ክሕደት ኣይኮነን ንዓና። ንምንታይ ወሃብን ካልኣን ኣይኮነን። ፖለቲካዊ ውሳነ ንሕብረተሰብ ክፍርስ ኣይክእልን እዩ፣ ከዓ ንሕብረተሰብ ክሃንፅ ኣይክእልን እዩ። እዚ ጉዳይ እዚ ጀበርቲ ባዕሉ እዩ ዝውንኖ፣ ባዕሉ እዩ ዝውስኖ፣ ህዝቢ እዩ ከዓ ክሰማማዓሉ ዝኽእል። ግን ብመሰረቱ ኣብዚ ጉዳይ እዚ እንታይ እምነትና እንተልና እቲ ንህዝብና ዘይውክል ውሳኔታት ብዙሕ እዩ ነይሩ። ሓደ ካብኦም እዚ ናይ ትሽዓተ ብሄራት እዩ። ብኡ ኢና ከዓ እቲ ትሽዓተ ብሄራት ዝበሃል ብምሉኡ ኢና ደይንኣምነሉ። ህዝቢ ምስ ዝውስኖ ሕጋዊ ውሳነ እዩ፣ ተቐባልነት ኣለዎ ክንብል ንኽእል ኢና። ግን እዚ ብሱሩ ኣመፃፅኡ ጌና እዩ፣ ጌጋ እዩ። ብስነ ፍልጠት ይኹን ብታሪክ ኣመፃፅኣን ኣነባብራ ናይ ህዝቢ ኤርትራን ኣብ ግምት ዘየእተወን ዘይፈልጥን እዩ ነይሩ። ንቕድሚት ካልእ ዓይነት ውዲት ወይ ካልእ ዓይነት ሓሳባት ዝነበሮ እንተደይኮነ ቆፅሊ ዘውደቐሉ የለን። ዋላ እቲ ትግርኛ በሃል ዘሎ እኮ ኣይተሓተተን። ትግርኛ ድኻ፣ ጀበርቲ ድኻ፣ ሳሆ ድኻ ኣይተባህለን። ንዚ ከዓ ዋላ ቆፅሊ የውደቐሉን። እዚ እቲ ጭቡጥ። ሕጂ ጀበርቲ ጀበርቲ ድዩ ክኸውን፣ እቲ ትግርኛ ትግርኛ ድዩ ክኸውን፣ ወላ ኩሎም ሓደ ትግርኛ እዮም ክኾኑ፣ ወይ እቲ ከምዚ ክበሃል፣ እዚ ካልእ እዩ። ካብዚ ርእስትና ከይውፃእና እዚ ጉዳይ እዚ መፃኢ ቀስ ኢልና ነስፍሖ። ንምንታይ እዩ ተገይሩ ዝበሃል ሕቶ ኣሎ። ንምንታይ እዩ ተደልዩ ከ ዝበሃል ሕቶ ኣሎ። ንምንታይ እዩ ተደልዩ? ንምንታይ ረሻይዳ ዓረብ ዘይበሃሉ ዝበሃል ሕቶ ኣሎ። እዞም ሕዳረብ ዝበሃሉ ዘለዉ ንምንታይ ቢዳዌት ዘይበሃሉ? ቋንቋኦም ቢዳዌት እዩ እምበር ሕዳረብ ኣይኮነን። ንምንታይ እዩ ከ ምስቲ ፖለቲካዊ ቦርደር ማሕበራዊ ቦርደር ከዓ ዝፈጥር ዘሎ ኢሳያስ? ትግረ ዝበሃሉ ዘለዉ ኣብ ሱዳን በኒ ዓምር ኢና ንፈልጦም። በኒ ዓምር ሓባብ እዮም። ንምንታይ እዩ ተደልዩ እዚ? እዚ ብዙሕ ነገር ኣብ ካልእ ክወስደና ስለ ዝኾነ፣ እዚ ውዱቕ እዩ። እቱ ሕጋውነት ዘይብሉ እዩ። ንህዝቢ ኤርትራ ዝውክል ኣይኮነን። ባዕሉ በቲ ስልጣን ዝመንዝዖ፣ በቲ ሓይሊ ተሰምዖ፣ ኣብ መሰል ናይ ሕብረተሰብ ኤርትራን ባዕሉ ክውስኖ ዘለዎ ጉዳያት ኣትዩ ከምቲ ሓሸዌ ናይ ውድባት የለን ዝበሎ ዘጣቕዕሉ ሽዕኡ ከምኡ ዘጣቕዓሉ ሽጋዕ ሕጂ ዘጣቕዓሉ ኣሎ። ግን ከዓ ብምሉኡ ሕጊ ዝተወሰነ ደስ ይበለካ ደስ ኣይበለካ ምስቲ ዝነበረ ይኺድ ኣይኺድ ሕጋዊ ኣይኮነን። እዚ ብምሉእ ኤርትራዊ ከዓ ክስምረሉ ኣለዎ። ሕጋዊ ውሳነ ኣይኮነን። ተፀንዐ ውሳነ ክሰማዓና ይኽእል ድዩ? ኣይክእልን እዩ። ኤርትራዊ ኣካል ባዕሉ ኣብታ ዳዕሮ ዓድብኡ ኮይኑ ባዕሉ ምስ ዝውስን ቅቡል ክኸውን እዩ። እዚ ሕብረተሰብ እዚ መስተተንከፈት ኣብ መንጎና ዘሎ ምስ ዝነበረ ምትእምማን ተተንኪፉ ዶ ኸውን ዝበሃል ንኩሉ እዩ ተተንኪፉ። ንኩሉ እዩ ተተንኪፉ። ግን ገሊኡ ከምቲ ዓንተዊ ሕቶ ዝመፅእ ዝነበረ ናይ ቋንቋ ዓረብ ዶ ናይ ገለ ዶ ገለመለ፣ ገለገለ ብኣሉታ ኣልዒልና ክንጓማስዖም እንከለና፣ እቲ ኣብ መንጎና ዘይምትእምማን እንዳዕበየ እዩ ዝኸይድ። እቲ ተሰማማዕናሉ ነገራት ኣርባዕተ ነጥቢ ምስ ንገብረሉ ንቕድሚት ምስ ንሰግር፣ እቶም ካልኦት ብሕጂ ከዓ ዝመፁና ክንሰማምዓሎም ንኽእል ኢና። ግን ድሕሪት እንዳተመለስና፣ ኣባት ተዛረቡሉን ተሰማምዑሉን ኮፍ ኢሎም መፍትሒ ዝረኸቡሉን፣ ንዑታት እንዳጓማሳዕና ከም ብሓድሽ ገለ እንዳውፃእናሉ ምስ ንኸይድ፣ ኣብ መንጎና ዘሎን ዘየለን ዘለፋን ፀለመን፣ ኣብ ኣቦታትናን ኣብ ክቡር ልምዶምን ባህሎምን ናይ ሓባር ኣነባብርኦምን እናንከሎ ኣብዚ ዓይነት ፀገማት ናይ ደይ ምትእምማን ንኣቱ። እሱ ስለ ዝኾነ እዩ ከም ሓላፍነት እውን ኣና ንቃለሰሉ ዘለና። ሓደ ካብቲ ቀንዲ ረቋሒ ሕጂ እውን ስርዓት እዚ ክንዕወተሉ እንተኮይንና እቲ ምትእምማን ኣብ መንጎና ክህሉ ኣለዎ። ሓደ ካብቲ ጉዳያት ንሰርሓሉ ዘለና እውን ሕጂ እንተሪኢኹም እቲ ብዓረብ ዝዛረብ፣ ብዓረብ ዝፅሕፍን፣ እቲ መድረኻት ናይ ዓረብ ኣብ ትግርኛ ዝዛረብን ትግርኛ ዝንብብን ኣብ መድረኻት ናይ ትግርኛ ዝውዕልን ጋብ ኣሎ። ኣብ መብዛሕትኡ ሓደ ሃገራዊ ስምዒትን ተረድኦን እዩ ዘሎ። ግን ናይቲ ዓጋብ ስለ ዘሎ እንታይ ይብሉ ኣለዉ ብኔው፣ እንታይ ይበሃል ኣሎ በዚ ስለ ዘይሰማማዕ ፀገም ይፈጥር ኣሎ። ሓደ ካብቲ ቀንዲ ሓላፍነት ናይ ኩሉ ደላይ ፍትሒ እዩ። ብፍላይ እቶም ዓረብን ትግርኛን ባይሊንጓል ክዛረብዎ ዝኽእሉን ወይን ከዓ ክትርጉሙ ዝኽእሉን ናይ ሓባር መድረኻት እንዳፈጠርና እቲ ኣብ መንጎና ዘሎ ሃጓፍ ወይን እቲ ጋፕ እንዳፅበብናዮ ምስ ንኸይድ እቲ ኣብ መንጎና ዘሎ ከም ሕብረተሰብ እውን ክንፅብቦ ንኽእል ኢና ዝብል ኣሎ ማለት እዩ። እሱ እዩ እቲ ናይ ብሄር እንታይ እዩ እቲ ኣማፅ ነይሩ፣ ግን በየናይ መልክዕን በየናይ ትሕዝቶን ክብገስ ዝበሃል ነይሩ። ሕጂ እቲ ግዜኡ፣ እቲ ኩነታት ስለ ዝበሰለን እዩ። ኣቐዲሙ ኣብ 2006 ክምስረት ክኢሉ ማለት እዩ። እቲ ቋንቋ ዝበሃል ንሕና ከም ሰልፊ ክልተ ቋንቋታት ኢና ንጥቀመሉ፣ ትግርኛን ዓረብን። መብዛሕትና ኣብ መሪሕነት ዘለና ወላ ኣባላት፣ ጽቡቕ ኣጋጣሚ ኮይኑ ትግርኛን ዓረብን ብጽቡቕ ኢና ንዛረብ ማለት እዩ። ኣነ እየ ዝደኸምኩ ዘለኹ ብዛ ትግርኛ፣ ግን ኩሎም ጽቡቕ ትግርኛ ኢና ንዛረብ። እቲ ዓረብ እውን ማዕረ ማዕረ ኢና ንኸዶ ማለት እዩ። እቲ ጽሑፋትና እውን ብትግርኛን ብዓረብን ኢና ንውፅኦ ኩሉ ግዜ። እቲ ከም ጀበርቲ ትሓተኒ እንተለኻ እቲ ቋንቋይ፣ ቋንቋ ኣቦይ፣ ቋንቋ ስድራይ ትግርኛ እዩ ብቐዳምነት። ትግርኛ ምሉእ ክብሪ ኢና ንህቦ። ዓረቢ ከዓ ከም ሃገራዊ ቋንቋን ከም ሓደ ረቋሒ ናይ መንነትና እውን ቋንቋና እዩ። ክልቲኡ ብዋንነት ኢና ንርእዮን ንጥቀመሉን። የቐንየለይ። ንመንእሰይ ንእሽተይ ጥራሕ ኣብዚኣ ክውስኸላ ዝጸንሐ ሓው ዓብድራሕማን ተፍቂድካ። መጀመርታ ቴንኪዩ ሓው ዓብድራሕማን፣ እቶም ዝሓተትኩም ኣሕዋት ጀነራልን ኤሪክን እውን ብጣዕሚ ጽቡቕ። ኣብታ ናይ ጀነራል ዝሓተታ ሓንቲ ኣገዳሲት ኮይና ተሰማዓትኒ። ምስታ ናይ ሓጂ ሙሳ ኣስመራ ኣቢሉ ዘበልና ማለት እዩ። ንሕና ከም ሰልፊ ናህዳ ኤርትራ ዝኾነ ይኹን ኣካል ምእንቲ እዛ ሃገር ክቡር መስዋእቲ ዝኸፈለ፣ ብጅግንነት ኣብ ዝኾነ ይኹን ውድባት ናይ ኤርትራ ዝነበራ ብጅግንነት ዝወደቐን ዝሰንከሉን ካልእ መስዋእትን ካልእ ዝኸፈሉን ኣብ ልዕሊኦም ብጣዕሚ ክቡር ዝኾነ እምነት እዩ ዘለና። ብላዕሊ ብጣዕሚ ኢና ነኽብሮም። ምኽንያቱ ምእንቲ እዛ ሃገር ንብላ ዘለና፣ እዛ ሕጂ ናብ ዲሞክራሲያዊት ሃገር ከነመሓላልፋ ንቃለሰላ ዘለና ሃገር፣ ነቲ ሃገር ክውንቲ ንክኾኑ ዝወደቑ ኩላቶም ሓደ ብሓደ ኣብ ልዕሊኣቶም ዘለና ክብሪ ኣብ ቦትኡ እዩ ዘሎ። ምኽንያቱ ብዙሕ ኣካታዒ ነጥብታት ስለ ዝመጽእ ኣብዚ ፓልቶክ ዘልዕላ ዘለኹ ማለት እዩ። ንሕና ዝኾነ ይኹን ኣካል ናይ ሕብረተሰብና ብዘይ ሌላን ጉሌላን ምእንቲ እዛ ሃገር እዚኣ ዝወደቐ ኣብ ልዕሊኡ ክብረት ኣለና። ኩሉ ክብርታት ኣብ ስውኣትና ከዓ ኣብ ቦትኡ ዘሎ፣ ኣብታ ናይ ፅባሕ ኤርትራ ከዓ ናታቶም ሕድሪ ምስ ተተግበረ ብግቡእ ዝዝከሩሉን ብግቡእ ናይ ብሓቂ ነቲ ህዝቢ ዝወደቀሉ ዕላማታት ከዓ ኩሉ ክግለፅ እዩ። እዚኣ ጥራሕ ከስምረላ ዝደሊ ዘለና ኣረኣእያ ንክብል ማለት እዩ። ስለዚ እታ ናይ ሓጂ ሙሳ ናይ ብርሃነ ብርሀ ነበራን ክልቲአን ብሓው ዓብድራሕማን መሊስዎን እዩ። ንሕና ሕጂ እውን ንዝኾነ ይኹን ኤርትራዊ ምእንቲ እዛ ሃገር ወላ ፀፀር ዝዝርቢ ይኹን እንተ ደኣ ኮይኑ ኣብ ጎኑ ኮይና ክነተባብዖን ነቲ ንሱ ዝገብሮ ቃልሲ ከነቃልሖን ከም ሰልፊ ግቡእና እዩ። ኣብ ዝኾነ ይኹን ሰላማዊ ሰልፍታት ይኹን ካልእ ይኹን ብዘይ ሌላን ጉሌላን ከዓ ምእንቲ እዛ ሃገር እዚኣ ንቃለስ ስለ ዘለና ኣተግበርቲ ክንከውን ብውድባዊ ሓላፍነትን ሃገራዊ ሓላፍነትን ስለ ዘለና ናይ ብርሃነ ብርሀ እውን ልክዕ ከምቲ ናይ ሓጂ ሙሳ ብዝተኻእለና መጠን ከነቃልሕን ክንፅሕፍን ፈቲና ጥራሕ ክብል ዝደሊ። ሽኩረን ሓጂ መንእሰይ። ኦኬ፣ ታንክ ዩ፣ ታንክ ዩ። ስማዕ ኩሉ ተስፋ ገብር ክንቅፅል ኢና ናብ ሕቶ። ገለ ሰባት ሜቢ ዕረፍቲ ዘይትህብዎም ገለ ትብሉ ትኾኑ፣ ደሓን ብርክት ዝበለ ቁፅሪ ስለ ዘለዉ ብኸምኡ ኢና እተን 2 ሰዓት ዕረፍቲ ንህቦም ነጋይሽ ናብ 3 ሰዓት ኢና ዘለና። ግን ኣጋይሽና ኣብ መንጎ ዕረፍቲ ምስ ዘድልየኩም ደሓን ክትሕብሩኒ፣ ኣነ እውን ከዛንቐ ብዙሓት ስለ ዘለኹም ኢለ ክስታይ ጌርናዮ። ወደል በለድ ኣለኻ ተኾንካ። ወደል በለድ፣ ወደል በለድ ማይክ ንዓኻ። ኣለኹ ዶ ስማዕ? ይስማዕ ኣለኹ ዶ? ምልክት መግበርላ። ኦኬ፣ የቐንየልና፣ ኣጋይሽና ጽቡቕ መግለጺ። ከምዚ ዓይነት ግልጺ ዝኾነ መድረኽ ክመጽእ ከሎ፣ ሱቲ ምርሓቕ እቲ ኣብ ግልጺ ኾንካ ወይ ከዓ ኣብ ተሳትፎታት ብዘይምህላው እቲ ካልእ ዓይነታት ምፍልላይ እንትመጽእ፣ ከምዚ ግን ጽቡቕ፣ ሰብ መዓምሲና ብጣዕሚ ደስ ኢሉኒ። ሕቶታት እኳ ዳርጋ ኩሉ ተመሊሱ እዩ። ኩሉ ካብቲ ጽሒፈን ሒዘን ዝነበርኩ ዳርጋ ቅድሚ ስለ ዝተሓተተ ኮለል ከይከውን። ሓንቲ ግን ኣላ፣ ኣናህዳ ፖለቲካዊ ሰልፊ እዩ። ከም ነፍሲ ወከፍ ፖለቲካዊ፣ እዚ ሲቪል ዝኾነ ፖለቲካዊ ኣወዳድባ ናይ ኤርትራ ተወዲቡ ዘሎ እዩ ድብል። ከም ዝገለጽኩምና እውን ኣብቲ ሕገ ህንጻ ናቱ ንነፍሲ ወከፍ ኤርትራዊ ከሳትፍ ዝኽእል ከም ዝኾነ እዩ ዝገልጽ። እዚ ከሎ እቲ ሕገ ህንጻ ናይቲ ሰልፊ ግን እቲ ሰልፊ ኣብ ናይ ኣብቲ ስልታዊ ኣቀላልሳ ናቱ ብሄሩ የቐድም። ልዕሊ ዝኾነ ይኹን እቲ ብሄራዊ ሕቶ ብጀበርቲ ተላዒሉ ዘሎ፣ ከም ቅድመ ግንባር ሪኡ ይሰርሓሉ ዝብል፣ መብዛሕትኡ ዓቢ ሕሜታ ኣሎ። እዚ እንተ ደኣ ሰልፊ እዚ ከም ሰልፊ ፖለቲካዊ ሰልፊ እንዳሃለወ ከሎ ብሄራዊ ሕቶ ናቱ ኣቐዲሙ ይሓትት ዘሎ ክልተ ተገራጫዊ መንገዲ ስለ ዝኾነ፣ ክልተ ዓይነት ስልቲ እዩ ዝጥቀም። እተን ናይ ብሄራት ሕቶ እንተማዕቢለን ምስአን ክጓዓዝ፣ እተን ፖለቲካዊ ሰልፍታት እንተማዕቢለን ከዓ ምስአን ክጓዓዝ ዝብል ክልተ መንገዲ እዩ ዝጥቀም ዝብል ብብዙሕ ሒመታት ሰሚዕኻ ምስ ሰልፊ ናህዳ ክትሰማማዕ ወይ ምትእምማን ክፈጥር ኣይክእልን እዩ። ምኽንያቱ ኣብ ሕገ ህንጻ ናቱ ካልእ፣ ኣብ ባይታ ዝሰርሓሎም ከዓ ካልእ ዝብል እውን ብብዝሒ ሰሚዐ። ኣነ እኳ ብኣካል ኣይጓነፈንን። ስለዚ ከመይ ገይሩ እዩ ሓደ ክልተ ነገር ብሓንሳብ ዝኸይድ? ፖለቲካዊ ሰልፊ እንድሕር ኮይኑ ንኩሉ ኤርትራዊ ከምቲ ሕገ ህንጻ ኣቐሚጥዎ ዘሎ ናይ ኩሉ ቅድመ ግንባር ገይሩ ክቃለስ ዘለዎ ደኣ እምበር ናይ ብሄሩን ናይ ሃይማኖቱን ኣቐዲሙ ከቐምጥ ኣይክእልን እዩ። ወይ ከዓ ኣዲኡ ደፍለጠ ከምዚኣ እዚ ሓደ ናይዞም ሳሆ ሓውና ደይቡ ዝጸንሐ ከዓ ትተዓወት ኣይትተዓወት ንሕና ንሳሆ ኢና ንቃለስ፣ ናትና ጉዳይ ዘገድሰና ኢልካ ከዓ ብሄራዊ ሕቶ ክትኽእል ኢኻ። ስለዚ ኣብዚኣ ንጽርቲ ትኮነልና ዘለዋ ብሄራዊ ሕቶ፣ ምስ ስርዓት ክፍታሕ ዝኽእል ቃልሲ እዩ። ስርዓት እንድሕር መሊስዎ ናይቲ ብሄር ሕቶ ብሄራዊ ሕቶ የለኻን ማለት እዩ። ካልኦት ብሄራት ተደይተስየ ሪፍካያን ናትካ ሽግር ጥራሕ ትፈትሕ ኣለኻ ኮይኑ ይስምዓኒ። ስለዚ ወዲቕካ ነርካ ዑና፣ ቅድመይ ነርካ ግን ሓቂ ኣላ። ስለዚ ከመይ ገይሩ እዚ ፖለቲካዊ ሰልፊ ክንሱ ሕገ ህንጻ ናቱ ከዓ ንኩሉ ኤርትራዊ ዘሳትፍ ክንሱ ኣብ ናይ ስልታዊ ኣቀላልስኡ ቅድመ ግንባር ናይ ብሄሩን ናይ እምነቱን ገይሩ ዘቐምጥ እዚኣ እምበር ካልእ ብምልኡ ክሓቶ ዝበልኩ ስለ ዝተመለሰ ሸንኮለል ከይከውን ተረዲእኹም እንተሊኹም ክልተ ተገራጫዊ ዶ ይሓዘን ኣብ ሕገ ህንፃን ስልታዊ ዝኾነ ኣቀላልሳን ክልተ መንገዲ ሒዙ ይኸይድ ኣለኹ። ከመይ ተብርህዋ? የቐንየለይ። ማይክ ነዋ። ኦኬ፣ ታንክ ዩ። ጽብቕቲ ሕቶ፣ ክንቅጽል ኢና። ኣቦና ዑና ነይርካ እንዲኻ? ዓንቶ ይርእየካ ነይረ፣ ግን ኣብ ሪጋ ስለ ዘየለኹም ክጽውዓኩም ኣይከኣልኩን። ኣቦና ዑና፣ ሪጋ እንድሕር ሒዝኩም ክርእየኩም እሞ መታን ሬድ ኦፍ ገብረልኩም። ኣቦና ዑና ሕቶ ኣለኩም ድዩ? ይስማዕ ኣለኹ ዶ ክቡራት ኣሕዋት? ሓንቲ ክውስኸኩም እየ ሕቶ፣ ደሓን ኣጋይሽና ክውስኸኩም እየ ሕቶ፣ መታን ክስታይ ክንከውን። ኦኬ፣ ኣቦና ዑና ምልክት ትህቡኒ የለኹምን፣ ካልኦት ዝሰምዑኒ ኣለዉ እሞ ንኻልኦት ሰብ ሪጋ ክህብ እየ ማለት እዩ። ስቲል ኣቦና ዑና ኣድሚናት ሪጋ ናተይ ነይሩ ትብሉ ኣለኹም። ምልክት እንድሕር ኣለኹም ሬድ ኦፍ ገብረልኩም። ምልክት ትሃቡኒ። ክንጽሕፍ ንኽእል ኢና ኩልና፣ ዋላ ቀይሕ ከለና። ቀይሕ ኣልዒለልኩም ኣለኹ ኣቦና ዑና። ቀይሕ ኣልዒለልኩም ኣለኹ። ኦኬ። ምልክት ክሳብ ዝቡኒ ጀይ ፌት ኣለኻ መስለ እንተዘይተጋግየ። ጀይ ፌት ኣለኺ ወይ ኣለኻ? ኣሎ ኣቦና። ኣነ ሰምዖ ኣለኹ ማለት እዩ ክወርዶ። ኦኬ፣ ኣብ ሪጋኹም ጀይ የለኻን፣ ጀይ ኣቦና ዑና እውን የለኹምን። ንኽልቴኹም ሬድ ኦፍ ገይረልኩም ኣለኹ። እንድሕር ቀይሕ ሂበኩም ክትወርዱ ኢኹም ካብቲ ዘለኹም ሪጋ፣ ግን ኣብኣ ደሓን ከጽንሓኩም እየ፣ ከይትነጥሩ ግን። ኣብ መንጎ እንድሕር ቀጺልና። ጎተና ኣለኻ ዶ? ጎተና፣ ክቡር ሓውና ጎተና ከ ኣለኻ? ጎተና፣ ምልክት ሃቡኒ ፕሊስ፣ ክንጽሕፍ ንኽእል ኢና። ተዘይተጋግየ ክትጽሕፉ ትኽእሉ ኢኹም ኩልኹም። ጎተና ኣለኻ ዶ? ኣለኹ። ኦኬ፣ ጎ ኦን ጎተና። ሕራይ፣ ሕራይ። ወል፣ ቴንክ ዩ ኣጋይሽ። ናይ ብሓቂ ጽቡቕ ከይወስድ ኣነ ኣብዚ ናይ ኣልናህዳሲ ብዙሕ ንሰምዖ ኢና። ኣነ እኳ ብቐረባ ኣከታተሎ እየ፣ በዚ ዘለኹዎ ከተማ እውን ንራኸብ ስለ ዝኾንና ምስ ብዙሓት ማለት እዩ። ግን ኣብዚ ናይ ቃልሲ ናይ ኤርትራ ብፍላይ ከኣ ኣብዚ ናይ ሕጂ ዘሎ ሓደ ካብቲ ጸገምና ናይ ኣልናህዳ ጥራይ ዘይኮነ ብሓፈሻ ኣብ ንገብሮ ኣኼባታት ዋሕዲ ኣሎ። እቲ ዳይቨርሲቲ ሲ ብግቡእ ዝተሓለወ ኣይኮነን። ስለዚ ሲ እዚ ኸኣ ዝያዳ ነቲ ስርዓት ጠቒምዎ ኣሎ ኮይኑ ይኣምን ኣነ። ማለት ሲ ሓደ ይርከብ፣ እቲ ሓደ ግን ኣይርከብን። ኣብ ናይ እስልምና ተኸተልቲ ኣሕዋትና ኣኼባ እቲ ክርስትያን ኣይርከብን፣ ወይ ዕድመ ይግበረሉን ወይ ከኣ ተተገይሩሉ ከኣ ስለ ዘይግደሰሉ ድዩ ዋላ I don't know። ደሓን ባዕሉ መልሶ። ኣብ ናይ ክርስትና ዝግበር እውን ከምኡ በቲ ሓደ ሸነኽ። ኣብዚ ጉዳይ እዚ ብፍላይ ኣልናህዳ ከም ሓደ ሰልፊ ኩሎም ኣባላቱ ኣብቲ ዝግበር፣ ኣብ ከባቢኦም ኣብ ዝግበር ኣኼባታት ንክሳተፉ እንታይ ዓይነት መተባብዒ፣ ማለት መተባብዒ ዶ ክንብሎ ዋላ እንታይ ዓይነት ጎስጓስ ዝግበር እየ ክብል ደልየ። እታ ሓንቲ እንታይ እዩ፣ እንታይ ትጥቀምሉ? ማለት ሲ ኣባላትኩም እንድሕር ኣብ ብግቡእ ዝተመዝገቡ ኮይኖም፣ ብግቡእ እቲ ናይ ሕግን ገለን እቲ ትካላዊ ኣሰራርሓን ናይቲ ሰልፊ ተኸቲሎም እንድሕር ዝኾኑ ኮይኖም ሲ እቲ ዝወሃብ መምርሒ ንክኽተሉ እውን ቀረባ እዩ ክኸውን፣ ተወደቡ ስለ ዝኾኑ። ስለዚ ኣብዚ ከምዚ ዓይነት ተሳትፎ ሃገራዊ ጉዳይ ክሳተፉ፣ ኣኼባታት ክሳተፉ እንታይ ዓይነት ክግበረሎም? እዚኣ እታ ቀዳመይቲ ሕቶ እያ። ካልኣይ፣ ኣብዚ ዝሓለፈ 2 ዓመት ዳርጋ ብዝተፈላለየ መልክዕ ክንሪኦ ከለና፣ ማዕረ ማዕረ እቲ ተኣሽሙ፣ ማዕረ ማዕረ እቲ ኣብ ሃገር ዝወርድ ዘሎ፣ እዚ ናይ ኣልድያ ወይ ከኣ ስታት ቤሽር ዝተፈጥረ፣ ብድሕሪኡ ደቂ 7 ዓመት፣ ደቂ 8 ዓመት ቆልዑ፣ ካብኡ ንላዕሊ ዘይኮኑ ክእሰሩ ገለ እውን ሰሚዕና ኣለና። ኣብዚ ጉዳይ እዚ ሰልፊ ኣልናህዳ ነዚ ጉዳይ ኣብ ዓለም ንምብጻሕ ትሕቲ ዕድመ ቆልዑ፣ ትሕቲ ዕድመ ጥራይ እውን ዘይኮነስ መዓንጣ ዘይቆጸሩ ትሕቲ 10 ዕድሚኦም፣ ብፍላይ ካብ ዓዲ በጺሖም ዝተመልሱ ዝነገሩንሲ፣ እቲ ዝኸፍአ እቲ ማእሰርቶም ዘይኮነስ ካብ ዕድሚኦም ንላዕሊ ምስ ዝኾኑ ሰባት ኣስርዎም እሞ ዘይቅቡል ጠባያት ባህርታት ሒዞም እዮም ዝወፁ ዘለዉ ሰልፊ ዝብል ወረ እውን ይስማዕ እዩ። ነዚ ኣብ ማሕበረሰብ ዓለም ንምቅልዑ ተሓታቲ ንምግባሩ ነቲ ስርዓት ማለት ትሕቲ ዝኾኑ ቆልዑ ብምእሳሮም ጥራይ ከማን ተሓተቲ ብምዃኑ ምግባሩ እንታይ ትገብርዎ ፃዕርታት ኣሎ? ከም መጨረሻ እዚ በፂሕናዮ ዘለና ሕጂ ንኩላህና ኤርትራውያን ኣሽና ዘሎ ኣቢልና ዘሎ ጉዳይ እዩ እሞ ሰልፊ ኣልናህዳ ኣብዚ ናይ ሕጂ ዘሎ ናይ ቋሕሰም እዋን ሉዓላውነትና ኣብ ሓደጋ ኣብ ዝወደቀሉ እዋን ከም ሰልፊ መጠን እንታይ ትገብርዎ ነገር ኣሎ? ፍሉይ ነገር ትገብርዎ? ንሕና እውን ሲ ጥራይ ናይ ኣልናህዳ እዩ ኢልና ንገድፎ ደይኮነስ ንሕና እውን ከም ሃገር መጠን ክንሳተፈሉን ዝያዳ ነቲ ናትኩም ማለት ሲ ዕዉት ክንገብሮን ክንሳተፈሉ ዝግባኣና ፕሮግራማት እንታይ ኣለኩም? እዚ እየ ክብል ደልየ። ምናልባት ኣብዚ ሕቶይ ገለ ዝመለስኩሞ እንተ ደኣ ኣሎ ኮይኑ ብቲ ጉዕዞኹም ደሓን ሸለል ክትብልዎ ትኽእሉ ኢኹም። ቴንክ ዩ። የቐንየለይ። ኦኬ፣ ኣጋይሽ፣ ሕቶ ይኣኽላ ዶ ናይዞም ክልተ ክቡራት ኣሕዋት ዘቕረብዎ ሕቶታት? ኣጋይሽ፣ ቀዳማይ ሓታቲ ሓንቲ ሕቶ ኣቕሪቡ ኣሎ፣ ካልኣይ ሓታቲ ከዓ ክልተ ሕቶ፣ ሰለስተ ኮይነን ኣለዋ። ክንቅጽል ዶ ወይሲ ንዐን ቅድም ከተቐድሙ? ማይክ ንዓኹም ኣጋይሽና። የስማዕ ዶ ኣለኹ ሓይሊ መንእሰይ? ዳርጋ ሰለስተ ሕቶ፣ ኣርባዕተ ሕቶ እየን ቀሪበን ዘለዋ ማለት እዩ። ብተኻፈል ክንመልሰን፣ እቲ ግዜ እውን ይነውሕ ስለ ዘሎ ብሕፅር ሕፅር ዝበለ ክስታይ። እታ መጀመርታ ዝቐረበት ሕቶ ኣብ መንጎ እቲ ብዛዕባ ህንፃ ሕግን ኣብ ባይታ ዘሎ ኣቃላልሳን እያ እትብል ማለት እዩ። መጀመርታ እቲ ሓው ዝሓተትካ ብጣዕሚ የቐንየልና ማለት እዩ። ግን እንታይ እየ ክብል ዘለ ኣነ፣ ናይ ቀልዓለም ዝበሃል ነገር የለን። ምክንያቱ ኣብ ጉባኤኻ ተጠሊዕካ፣ ሰብ ፀዊዕካ ንሓደ ሰሙን፣ ንሓደ 10 መዓልቲ ብዙሕ ክትዓትን ብዙሕ ሓጎፅጎፅን ሓሊፎም እተሕልፎም ውሳኔታትን እተሕልፎም መርገፃትን ካብ እምነት ተበጊስካ ተቐምጦም ዕላማታት ወይ መትከላት እዮም ማለት እዮም። እንተ ደኣ ካብ እምነትን ዕግበትን ተቐምጦም ኮንካ ዕላማታት ንዓኣቶም ክትቃለሰሎም ቀልዓለም ዘድልየካ ኮይኑ ኣይስማዓንን ማለት። ምክንያቱ እቲ ተውፅኦ ፅሑፍን ወይ እቲ ተውፅኦ መርገፃትን ኣብ ዓለም ሙሉእ ስለ ትዝርግሖን ከምዚ ንስኻ ትብሎ ዘለኻ ናብ ካልኣት ክበፅሕ ስለ ዝኾነ ፅባሕ እውን ክትሕተተሉ ስለ ዘለካ ንዕኡ ሸፊንካ ኣብ ባይታ ብካልእ ዓይነት ኣቃላልሳ ክትቃለስ ኣይትኽእልና። ምክንያቱ ፅባሕ ሰብ እታ ክዳን ክሓፍ ዘቢልዋ እታ ቀሚሽካ ወይ ከዓ እታ ቀሙሽጢ ናትካ እውን ክትረኣይ ስለ ዝኾነት ማለት እዩ። ስለ ዝኾነ ንሕና ከም ሰልፊ ናህዳ ኣፍ ልብና ኣንዳዕዲዕና እቶም ኣብቲ ጉባኤታትና ዘፅደቕናዮም ዕላማታት ይኹኑ መርገፃት ብቓልዕ ኢና ንቃለሰሎም። ምክንያቱ ናይ መሪሕነት ጥራሕ ኣይኮነን። እዚ ውድብ እዚ ቅርፂ ዘለዎ፣ ስትራክቸር ዘለዎ፣ ካብ ዝተሓተ ኣካል ናይቲ ውድብ ብቅርፃዊ ስርዒት ናብቲ ጉባኤ ዝበፅሕ ፅሑፋትን ክንደይ ክታዕ ዝሓልፍ ስለ ዝኾነ በይንኻ ትገብሮ ነገር ኣይኮነን። ምክንያቱ ብምሉኡ ነቲ ዕላማታት ናይቲ ውድብ ዝሕሉን ዝከታተልን ክንዲ እታት ስለ ዝኾነ ማለት እዩ። ተረታት ናይቲ ውድብ ከዓ ነቲ መሪሕነት ብጥብቂ ስለ ዝከታተሎ ኣካይድኡን ኣሰራርሕኡን ዝብሎምን ዝፅሕፎምን ዝካትዖምን ስለ ዝኾነ ካብቲ መሰረት ተሓቢኡ ዝገብሮ ነገር ስለ ዘየለ ኣብቲ ህንፃ ሕጊ ዝተቐመጡ ንዓቶም ከነዕውት ጥራሕ ኢና እንቃለስ ማለት እዩ። ስለዚ እዚኣ ብሕፅር ዝበለት ብከምኣ ክምልሳ ይደሊ። እቶም ንዓኣቶም ገዲፍና ግን ኣብ ባይታ ብካልእ ዓይነት ኣይንቃለስን ኢና። እዚኣ ልፅርቲ ክትኮን ማለት እዩ። ምክንያቱ ምስዞም ንቃለሶም ዘለና ውድባት ከምቲ ዓንተቦይ ዝተገልፀ እውን እቲ ንሰርሓሉ ዘለና ባይታ ቁሉዕ ባይታ ስለ ዝኾነ ምስቲ ልፍንቲ ናይተን ውድባት ዘለዋ ብሃገራዊ ባይቶ ይኹን ናብ ኪዳን ይኹን ምስ ካልኣት ንቃለሰሉ ዘለና ናይ ሓባር ዕላማ ንቃለስ ነብል ስለ ዘለና እሞ ከዓ ከም ሰልፊ ንሕና ግሉፅነት ዘለዎ ሰልፊ ስለ ዝኾነ ሸፋፊና ንኸደሉ ነገር የለን ማለት እዩ። እዚኣ ነታ ብሕፅር ዝበለት ክምልሰልካ ማለት እዩ። ኣብ መንጎ ህንፃ ሕግን ኣብ መንጎ ትቃለሰኹምን ዝተፈላለየ ኣሎ ዝበልካዮ ማለት እዩ። እተን ብጎተና ዝቐረባ ሰለስተ ሕቶታት እየን ነይረን ማለት እዩ። ንሳተን ማለት እቲ ስለምንታይ እዮም ኣባላትኩም ወይ ከዓ እቶም ናይ ሰልፊ ናህዳ ዘለኸዎ ኣለዉ ገለ ሰባት ግን ኣብቲ ኣኼባታት ብዙሕ ኣይረኣዩን ገለ ትብላ ነይራ ማለት እዩ። ካልኣይቲ ብዛዕባ እቶም ኣብ ቤት ትምህርቲ ኣልድያ ዝተኣሰሩ ደቂ 7 ዓመት ቆልዑት ብዛዕባኣቶም እንታይ ጌርኩም ትብል እያ ማለት እዩ። ሳልሰይቲ ከዓኒ ብዛዕባ እዚ ዘሎ ሕጂ ኩነታት ከ እንታይ ትገብሩ ኣለኹም ዝብል ማለት እዩ። እታ መጀመርታ እታ ዝበልካያ እቲ ናይ ተቃወምቲ ሓይሊ ብዝተኻእለና መጠን ንሕና ከም ውድብ መጠን ኣብቲ ዘለና ቦታ ኣብ ዝኾነ ይኹን ናይ ተቃውሞ ኣኼባታት ክግበር እንከሎ ነቶም ውድባት፣ ምክንያቱ ሓደ እቲ ንቃለሰሉ መቃለሲ ባይታ ንሱ ስለ ዝኾነ ኣብኡታት ንክካፈሉ ብውድብ በቲ ናይቲ ውድብ ጉዛኣት እዮም ወይ ከዓ ምእዙዛት እዮም። ኣብ ዝኾነ ይኹን ኣብ ዘለዎ ቦታ ክቃለሱን ኣብ ዝግበር ኣክቲቪቲን ክኸዱን ካብኡ እውን እንታይ ከም ተኻየደ ነቲ ውድብ ጸብጻብ ክሕልፉን እዚ እቲ ስርዒታዊ መትከል ናይቲ ውድብ እዩ ማለት እዩ። ከምዚ ኩላትና ንፈልጦ ኣብ ዌስት ዘለና ብዙሓት ብካልእ ጉዳይ ይኹን ብዘይምስማዕ ነገራት ክኸውን ይኽእል። ብዙሕ ብኩራታት ከም ዝረኣይ ኣይንስሕቶና ማለት እዩ። እዚ ኣብ ኩሉ እቶም ኣባላት ናይ ካልኦት ውድባት ይኹኑን ኣብቶም ናይ ካልእ ሲቪክ ሙቭመንት ዘለዉ እዮም ማለት እዮም። ሕጂ ኣበየናይ ሚድያ እቲ ተውፅኦ ዘለካ ኢንፎርሜሽን ኣኼባ ኣሎ ኢልካ እውን ወሳኒ እዩ። ሓደ ሓደ ግዜ ኣብ ፅብብ ዝበለ ጥራሕ ወጪ እቲ ከይኸውን ይኽእል እዩ ማለት እዩ። ሓደ ሓደ ግዜ እውን ከምኡ እቲ ንሕና ንገብሮ ኣኼባታት ወይ እቲ ንሕና ንፅውዖ ክስታያት ናብ ካልኣት እውን ከይበፅሕ ይኽእል እዩ። እዚ ንኩላትና ንክንምዕብለሉ እንኽእል ኣገባብ ክስርሓሉ ይኽእል እዩ። ምሳኻ ኣለኹ ማለት እዩ። በዚ ናይ ሎሚ ፌስቡክን ገለን ግን ዝሓሸን ዝበለፀን መንገድታት ስለ ዘሎ፣ ምክንያቱ ከምቲ ሓው ዓብድራሕማን ክብሎ ዝፀንሐ ኢድ ንኢድ ተተሓሒዝና ኢና ነዚ ገባቲ ስርዓት ክንስዕሮ ንኽእል። ብተናፀል ዝኸይድ ነገር ብሕልፊ ኣብ ሰዓት እዚ ስለዘየለ ኢድ ናትካን ናይ ሓውኻን ናይ ጎረቤትካን ናይ ወዲ ሓወቦኻን ተተሓሒዘንን ቅልፅም ክሰርሓ ዝኽእላ ማለት እዩ። ከምኡ ዝብል ዕምንቶን ከምኡ ዝብል መርገፅን ኣብቲ ውድብ ስለ ዘለና ምናልባት ኣበየናይ ሃገርን ኣበየናይ ከተማ ትቕመጥን ኣይፈልጥን ጎተና፣ ግን ኣብ ዘለኽዎ ኣነ ኣብ ስዊድን እየ ዝቕመጥ ማለት እዩ። ኣብቲ ዘለኽዎ ኣብ ስዊድን ካብቶም ኣብ ዝተፈላለየ ኣኼባታት ብዘየገድስ እንታይ ዓይነት ኣኼባ እዩ ካብቶም ብዕሊ ዝካፈሉ ምናልባት ሰልፊ ናህዳ ኤርትራ እዩ እንተበልኩ ኣብዚ ሩም ዳርጋ 267 ሰባት ኣለና። ካብዞም 267 ምናልባት ብውሕድ ሓደ 50 ኣባላት እውን ካብ ስዊድን ክኾኑ ስለ ዝኽእሉ እዚ ዝብሎ ዘለኹ ዓው ኢለ ዝዛረበሉ ስለ ዘለኹ ምናልባት መረጋገፂ ዘድልዮ ነገር ኮይኑ ኣይስምዓንን። ኣብ ዘለኽዎ ሃገር ኣነ ብዙሕ ተሳታፍነት ከም ዘለዎም ክሕብረካ ይኽእል። ኣብ ዝተፈላለየ ቦታ ግን እቲ ዝበልካዮ ክህሉ ይኽእል እዩ። ግን ንኽምዕብልን ዝያዳ ከምቲ ንኽሰርሕን ግን ጽቡቕ ኢንፑት ክንጥቀመላ። እታ ናይ መድረሰት ድያ ዝበልካዮም ሸውዓተ ቆልዑት ሕጂ እውን ድሕር ኢልና ክንምልሳ፣ ብፍላይ ንሰልፊ ናህዳ ኤርትራ ዝምልከት ጉዳይ ጥራሕ ኣይኮነን፣ ሃገራዊ ጉዳይ እዩ። ናይ ሓጂ ሙሳ ኹን እቲ ናይ ኣኽርያ ምንቅስቃስ ተኻየደ ሃገራዊ ጉዳይ ስለ ዝኾነ ንኹላትና ብማዕረ ክብጽሓና ዝኽእል ጉዳይ እዩ ማለት እዩ። ስለ ዝኾነ ሃገራዊ ጉዳይ ስለ ዝኾነ ልክዕ ኢና ኩላትና ንቃለሰሉ። ንሕና ከም ሰልፊ ግን ጥራሕ ዘይኮነ ዝኾነ ይኹን ነገር ከምኡታት ክርከብ እንከሎ በቲ ናትና ናይ ወፃኢ ጉዳይ ዘሎ ማለት እዩ፣ ሓላፊ ዘሎ ብሕልፊ ኣብዛ ትብላ ዘለኻ ጉዳይ እዚኣ ዳርጋ ናብቲ ናይ ዩናይትድ ኔሽን ይኹን ማለት ኣብዚ ናይ ኤሮፕያን ናይ ኮሚሽን ዘሎ ኹን ኣብቲ ናይ ኣሜሪካ ኹን ብዕሊ ነቲ ጉዳይ ዝገልጽ ሰለስተ ከበድቲ ዝኾና ጽሑፋት ናብዘን ሰለስተ ዓበይቲ ትካላት ከይዱ እዩ ማለት እዩ። ስለዚ ከመይ ይቕበልዎ፣ ከመይ ይርእይዎ፣ ካልእ ጉዳይ ማለት እዩ። ብዛዕባ ናይ ዩኒሴፍ ይኹን ካልእ ይኹን ማለት እዩ። ስለዚ ግን ንሕና ከም ውድብ መጠን ዝኾነ ይኹን ተረኽቦ ክርከብ እንከሎ ናብቲ ኣካል ካብ ምጽሓፍ ከም ዘይንቁጠብ ክሕብረካ ይፈቱ። ቴንኪዩ ነዛ ሕቶ እዚኣ ዘልዓልካያ፣ ናይስ። ኣብ መጨረስታ ብዛዕባ እዛ ናይ ቋሕ ሰም ገለ ዝበልካያ ምናልባት ንሓው ዓብድራሕማን ክገድፈሉ፣ ከምኡ እውን ምስተን ካልኣት ዝረሳዕክዎን ነገር ተሎ ኣማሊኡ ክብለን፣ ኣብዚ ህሉው ኩነታት ኣብዚ ቋሕ ሰም በፂሕናሉ ዘለና ኩነታት ሲ ሰልፊ ናህዳ እንታይ ኢኹም ትገብሩ ዘለኹም ምስተን ካልኣት ንዝብል ናይ ሓው ዓብድራሕማን ክገድፈሉ ዘረባ ከይንውሓልኩም። ቴንኪዩ ፂንኩም ሰማዕኩምኒ። ባረከላ ፊኩም። ኦኬ፣ ታንክ ዩ። ዓብድራሕማን ኣለኻ ዶ? ጋሻና ዓብድራሕማን፣ ዓብድራሕማን ኣለኻ ዶ? እንድሕር ኮምፒውተር ያትኩም ኣጋይሽ ፕሊስ፣ ሪጋ ሓዙ እሞ ክንሪአኩም መታን ሬድ ኦፍ ክንገብሮ። ዓብዱራሕማን፣ ክቡር ኣቶ ዓብዱራሕማን ኣለኻ ዶ? መመላእታ፣ እታ ናይ መጠረሽታ ሕቶ ሓንቲ ሕቶ እያ ማለት እዩ። ዓብዱራሕማን፣ ኣነ ስማዕ ኣለኹ። ክቡራት ተኸታተልትና ሰማዕትና ስማዕ ክህሉ ተስፋ ገብር። ኦኬ፣ እሞ ዓብዱራሕማን፣ ማይክ ኣነ ክወርድ እሞ ሓዛ። ኦኬ፣ ተኣብዮ ኣላ መስለኒ። ዓብዱራሕማን ኣውፅኣትካ ፀኒሓ ኮምፒውተር። ሶሪ ዓብዱራሕማን። ኦኬ፣ ጎን፣ ማይክ ሓዛ ክቡር። እወ፣ እታ ቁሩብ እቲ ድምፂ ጠፊእኒ እንዲ ፀኒሑ፣ እታ ኣነ ክምልኣ ዝብላ እድሪስ፣ እወ፣ እታ ክምልኣ ወይ እታ እድሪስ ደትደግመለይ ፅቡቕ ነይሩ። ክቡር ሓው፣ እንታን ክብላ ክሕዛ። ክደግማ ደሞ ኣነ ፍቓድ ድዩ? ኦኬ፣ ጎተና ጎን። እወ፣ ሕራይ፣ ሕራይ። እወ፣ ዓብዱራሕማን ሓወይ፣ እንታይ እየ ዝብል ዘለኹ ኣነሲ፣ እቲ 200 ተመሊስለይ ፅቡቕ እዩ። ዕጉብ እየ ብዘይ ቀልዓለም። ኣብታ ሳልሰይቲ እንታይ እየ ዝብል ዘለኹ፣ ኣብዚ ሕጂ በፂሕናዮ ዘለና መድረኽ ናይ ፖለቲካ ናይ ሃገርና ንኩሉ ኣብ ደሻቕል ዘሎ እዋን፣ ላዕላውነትና ኣብ ሓደጋ ኣትዩሉ ኣብ ዘሎ እዋን፣ ብርግፅ ኩላና ክንገብሮ ዝግባኣና ነገር ኣሎ። ግን ከም ሰልፊ ቆምኩም ስለ ዘለኹም ካብኡ ናብኡ ካብቲ ዘይተወደበ እቲ ዝወደበ ዝያዳ ኣድማዕ እዩ። ሰባት ንኽጥርንፍ፣ ፕሮግራም ንኸውፅእ፣ ዘዐውት ዝኾነ ራእይታት ንኽሕንፅፅ ዝያዳ ተኣሽሙ ኣለዎ። ሶ ምናልባት ክሳዕ ሕጂ ነዚ ኣጋጢሙና ዘሎ ማለት ብዙሕ ኩሉ ከጋጥም ኩሉ ፅቡቕ እዩ ማለት ኣይኮነን። ሕጂ ግን እቲ ዝኸፈ እዩ። ትማል ኣብ ነብስና፣ ሎሚ ከዓ ኣብ ሃገርና እዩ ዘጋጥም ዘሎ። ስለዚ ነዚ ኩነታት እዚ ክብድህ ዝኽእል ገለ ይኹን ፕሮግራም፣ ህዝቢ ክሳተፈሉ ዝኽእል ፕሮግራማት ኣዳሊኹም ደለኹም፣ ንሕና ክንፈልጦን ክንዓስሎን ዝግባኣና፣ ሓቢርና ክነዐውቶን ዝግባኣና ሲ ከም ውድብ መጠን ነዚ ዘሎ ሕጂ ተኣፋፊ እዋን ንዕኡ ዝምክት፣ ንዕኡ ዝብድህ ዝኾነ ይኹን መደባት ኣለኩም ዶ ኢለ ሓቲተ። Thank you።